شلامالا بزهاجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تصحيلو زوته للسلام كمتن موت سمرته برتعي أمينو فتحي مسكبته بتركع تخبطو حساسنا المته للبوات كيب منقدونا وته شولكي رمت كوين بيد زيته تحزن شلامالا يلن شلامالا بزهاجر يلن شلامالا ندحري تحسبون كبيت زي فرح انت يبطري على اقدمو زتنح كربيتنا شرطتو ما ينبني بنازبو انقرات كاكاتينو من كادقعي زبو كم زي كونو قدم زستبهالة بهاقرو شالامالا زي بله دبناتات شرحي زقاله تسقم نديد وستابعه صدفو مخصقرو زي سقه ناي حدنتات نافات زتنحه ناطنت كدلي روحونا غابته عبسط انت مسرح معرنا رقته بتصفي بتتاحيزو بقفي حزوته حجونا يبلي الشلاملا يلن شلاملا يلن شلاملا بزاريمو يبلي الشلاملا يلن شلاملا شلام هاجر علمو هاجر خدانو هالكلات يلي تسمعون اذنو ملاسي يبلون هاجري بسبله حيالي وزهزبي لتزستو على ميري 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 ملاسي عندي أمانو نريمي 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 انتاينو نريمي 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 انتاينو حنتي يا قالو حنتي يا قالو صنع قالو زهزبي حنتي يا قالو صنع قالو سيكير قالو سلام تخاتلتنا إذا channel كما يتخونوا تبوك تكونوا ناي وتر تبنيتنا بحقنانيو لومون كم وترو العلا قداس نزلوهم تحستوتات حزنا لكم قريبنا لنا كساب موداتنا إذا مدام سانا كتصنعوا بخبرنا عدمكم لايك شير كومون ريتوهم بهنات من قدي إنك تفلكم أكلنا إذا channel كتكونوا نتمحسنا نتقبلوا لنا دقف دما وترنا مزجن مايلو مارستي أنقذ زلوا قلت إفزك أير زلوا بوليتيكا نزوبانا ينخنا كنركن فتن سلازي جزيكي وسنا let's dive in. Our story, let's turn our attention to the conflict between two bitter neighbors, Eritrea and Ethiopia. The Eritrean president, Isaias Afwerki, has warned Ethiopia against launching a new war. The relations between the two nations have remained fragile since Eritrea gained independence from Ethiopia in 1993. A bloody border war from 1998 to 2000 left tens of thousands dead. Though a peace agreement was signed in 2018, mistrust between the nations has persisted. And what is the latest? All right, in time زبل زلو تي mainstream media ون pick up كجبرنا تي حبريتا وسيدو كشراشرو جميرلو حنتنا جرجن كابونابو تا زحشت كوينات متزلا إيرترا بتخكرنيا ملك بتخكر كوهن بلاين خلينا جن إيرترا متنقطعنا تا أسمع كم زلا زدما ኢትዮጵያ ናብ ዘይተደልየ ኩናት ነቲ ዞባ ትወስዶ ከም ዘላ ፕሬዚደንት ኢሳያስ ኣብ ዝገበሮ ኢንተርቪው ንኢትዮጵያ ኣብ ዘይደሊ ኩናት ነቲ ዞባና ንኸይትሸማ ኣትሪሩ ከም ዘጠንቀቐ ዝብል ዘረባ ንየማንን ፀጋምን ይኸይድ ኣሎ ስለዚ ንሕና ንኩናትን ንገለ ንፅሕትር ኣለና ዘይኮነ ዝበሉ ዝኾነ ይኹን ኩናት ከይመፅእ ኣብዚ ዞባ እዚ ንኩሉ እቲ ዘሎ ኩነታት ክንብድሆ ኢና ክንከላኸሎ ኢና ንሕና ናይ ኩናት ባህጊ የብልናን ናይ ዞባናን ናይ ከባቢናን ሰላምን ርግኣትን ክህሉ ምስ ኩላቶም ክንፀምድ ኢና ንፅምዶ ድማ ድልዋት ኣለና ኣብ ዝኾነ ይኹን ድማ ነዚ ዞባና ዝርብሽ ከነፍቅድ የብልናን እንኮላይ ናይ ኣሜሪካ ፖሊሲ እውን ነዚ ዞባ እዚ ነዚ ቀርኒ ኣፍሪቃ ሰላምን ርግኣትን ብዝህብ መንገዲ ኣተሓሳስቡን ፖሊሲ ናቱን ከስተኻኽል ከም ዘለዎ ተዛሪቡ ኦራይት ሕጂ ንሳቶም እቲ ሚድያ ኩሉ ግዜ ናይ ኢትዮጵያ ፀቅዒ ሒዙ እንዲ ዝዛረብ ነዚ ንምቕያር ድማ ለይትን ቀትርን ክንዛረብ ኣለና
بروباغندا ناي أبد ما بزي سفحة ملس كب جمير له بحقراو تلفزيوناتو نتي انترفيو ناي بريزنت سياس نابزي دل قلبيسو بخمي من قديم اللي سألوا له كان ركن فتنين عنيش نسمع. This point of conflict, according to the Eritrean government, it is landlocked Ethiopia's long-held desire for a seaport. Ethiopia is eager to gain direct access to the Red Sea, which it once enjoyed through the Assab port that became part of Eritrea in 1993. Since independence, Eritrea's Afwerki has ruled Eritrea with an iron fist, warning Ethiopia against waging a new war over Red Sea access. Afwerki called the Ethiopian Prime Minister Abiy Ahmed's actions a reckless attempt to divert attention from domestic problems. He has warned the latest بحفشة كم نريد لنا تي من جنايتي نوص هجزلو كابتي أبي أحمد أبجيس وزلو طموحنا بحري زي حقاون زي قبولن أكايدانا بحري كاوز بجس مخانون بريزنتنا إرترا دما أتريرو كم استقامون كل تيزي قبر زلو درامات دما نتوشتاوي شجرنت أجمن نمغيار ويكا شفت نمغبار نتيت أجم كاوشتاوي أجمات مهدمي هدمان غنميتي بلونسو نعود مثل مخانو كم زقلوت إيم زاربو زلو أبزي بكل من قد يوم ملسكبو جميرهم زلو حركاتهم زق دينا مفتي زبحال قطالي نزي نفتقى بحر زبل إرترا بزعبت نفتقى بحري بريزنت إرترا سلت تزاربه the sea access is Ethiopia's non-negotiable right under international law ስለዚህ حتى نفتقى بحر نبلو زلنا بفصل مسقير زي كونه درق زخونه أما تكلم مخانون بو ديسكاس قبرو أفتقى بحري حتوناتنا ندي حريد زملس حتى كم زي كونن أبتعتي علم لخاوي حق دما نابلي زارب زلو سفلي زخونه صحفون زرقهم علو sea access is Ethiopia's non-negotiable right under international law أفتقى بحري مثلا لنا يزبلو زلو أفتقى بحري نخطك أمز خلك لك حيلي لن رؤسهم بتخكل سلدي سرحقن we cannot really say much أفتقى بحر زخل كولونيل أمباسادر دينا مفتي أبان نايت بايتوز بحال زلون نايت هاجر مالتيو كم ما أبتي كوميتي ناي foreign relations بحال زلون أو زلون خمس خانة has reaffirmed the nation's legitimate claim to sea access declaring it a foundational right under international law كنا من تايك على كنا قلما مريض أو يدور بيقولوا تحطه there's no change here أفتقى بحر كدلت خليقة حتى تخليقة علم لخاو حقت حيس كاجن ناي كال حجر أفتقى بحري كتوق عم تقول تخل حدقني يلا نعزف كذا الكايلن نعزف كذا الكهجر يلا زيادة رياليتي كنا من تاينا تزربا بتواقع تقالات كنت أخصفتين كالها in a diplomatic statement كمدة أبناء diplomatic مجلسي the ambassador emphasized that port access constitutes a fundamental right for the landlocked nations under international conventions, with Ethiopia pursuing the goal through cooperative, mutually beneficial arrangements with negotiating with neighboring states. أبزن تابلا له أفتقى بحر كم زاد ليكم ما نم سبب علم سبب يكون إمنا خمان فلتي معناته كابدقة تون توصل سلازلو فتحتها جد ناي كعلوت أفتقى بحري بحيلي حيل بحر نخد هنسول زف كذا الكعكال يلا at least بوجن يرترا كنا من تاي ويتبل دونغولا جهاز إلهم زلت منقسي بريزنت سياز معنا تيرو نجرو 250 مليون يكون كوالا سلام تاي 280 مليون زيت خون this is not my problem إلو هيز بخات سجمنا عقاز ملكات برنا عايز ملكات يكون لولا عمر يتم بحرنا يرترا علم لخاو حق نخط كمال لز خلك لك كاليلن كينو جن بس بخاص لز بزحه زي مريت كان زي بحر خان تتروح بلتخل علم لخاو حق يلن تسمعونا يفلتنيو كم أبي أحمد زعم السلة بهم زخون مرحي كبقصو زغل حساب مخانو دما بقول من قد قليس لونيرو noting the diplomatic campaign is gaining international recognition زي ريود تقاقي من زبلوي علم لخاو تقبلنا تركب كم زلو تناتم حساباتن تبقصوتاتن بعلم درجة يدقف كم زلو زي جي بريزنت ساسب تنترفيو حسوت يلو منيو كدقفكم كلهم تم حقزونا زبلو وزر واسمينا ناي راشا يكون ناي أمريكا يكون ناي فرنسا يكون ناي كل سمينا أفضل بحر ناي كالوت بحيلك توسد دفق دالكاي لاني لومو جن بزمدنا أن commercial right نقدي تدلي كم جبتوا وزاي بحال ما نقدر تقبروا ندق فيه لما يا إن كان هباني لكم إن كان هبان مالت بحيلي مريت كبكا بزي أفتق بحر بزي ايرلاينز ناتي بركن خد جزء جلجلز ولا كاله commercial مالت نقدي جبتين تسعي بكا نب سوماليا نب إيرترا نب السودان نب كينيا خط مدخل كلا كالي لنا نقتل بزي بصحف كون كله بتلفزيون درجات زبلوز اللي خانسمع
ሲያነሱ ብዙም አልተደመጡም። ነገር ግን ስለ ጎረቤት ሀገር ሲተነትኑ ስለ ጎረቤት ሀገር ምክረ ሀሳብ ሲሰጡ ሲፈርዱ ተሰምተዋልና በሀገር መሪ ደረጃ እንዲህ አይነት ጉዳዮች ብዙም ያልተለመዱ ናቸው። መብታቸው ነው ይሄ ያስኬዳል ብሎ ካሰቡ። ነገር ግን በንግግሮቻቸው ውስጥ ያነሷቸው ጉዳዮችን ኢትዮጵያን የሚመለከቱ ኢትዮጵያን መንግስቷንና ህዝቧን የሚመለከቱ ሲሆኑ እኛ የሚመለከተን ጉዳይ ነውና ልናወራበት ይገባል። እንግዲህ ብዙ ጉዳዮችን አንስተዋል። ስቲቭ ወደ አንተ ለምጣና ካነሳቸው ጉዳዮች መካከል በቀዳሚነት የወደብ ጥያቄ ነውና ኢትዮጵያ 130 ሚሊዮን ህዝብ አለኝና የወደብ ጥያቄ የህልውና ጉዳይ ነው በሚለው ጥያቄ ላይ እንደ መዛባበትም ነገር ታይቷልና እንግዲህ እኚህ ሰው ከዚህ ሕጅን ታይም ዝብሉ ዘሎ መጀመሪያ ፕሬዚደንት ኢሳያስ ውሽጣዊ ጉዳይ ናትና ብናይ ውሽጣዊ ጉዳይ ናይ ኤርትራ ገዲፉ ብዛዕባ ናይ ካልኦት ሃገራት ክዛረብ ከሎ እዚ ሓደ ልሙድ ተርእዮ ኮይኑ ንሪኦ ዘለና ኢና ብላብላዮም ዝብሉ ዘሎ ጀነራሊ ዲዳክቲቭ ሜቶድ ኦፍ ፕሬዘንቴሽን ወይ ከዓ ኢንተርቪው ክትብል ትኽእል ኢኻ። ዲዳክቲቭ ማለት ካብ ላዕሊ ናጉደልካ መወዳእታ ኣብቲ ዝነኣሰን ኣገዳስን ክትውድእ ትኽእል ኢኻ። ስለዚ ካብቲ ሓፈሻዊ እናፅበብካያ ርእሲ ኣብ መወዳእታ ናተይ ቪድዮ ትሪእዎም ከምኡ እየ ዝኽተል እቲ ዝበለፀ ናይ ኤርትራ ጉዳይ ኣብ ድሕሪት እየ ዝገብሮ። ስለምንታይ ኣብ ናተይ ቻነል ዝበፅሐ ሰብ ዋላ ኣብቲ ላይቭ ስትሪም ክገብር እቲ ፕሪሚየር ክገብር ከሎ እቲ ቪድዮ ዝበፅሐ ሰብ ኣብ መወዳእታ እዩ ዝርኢ። ብ200-300 ተጀሚርና ኣብ መወዳእታ ቪድዮ ፕሪሚየር ክትውድእ ከላ 1000 200 3000 ክንዱ ይትበፅሕ። ስለዚ እቲ ዘገድስ መልእኽቲ ናይ ኤርትራ ኣብ ድሕሪት እየ ዝገብራ ነው። ፕሬዚደንት ኢሳያስ እውን ተመሳሳሊ ኣፕሮች ዝኽተል ጥራይ ነቲ ናቶም ጥራዕራዕ ንኽጠቅም ኣብታ ናይ ብቐዳማይ ኢንተርቪው ብዛዕባ ዘቤታዊ ሕቶ ስለ ዘይገበረ ግን ኣብ ዝቕፅል መደብ ክግበር ምዃኑ ድማ ፅቡቅ ገይሮም ተዛሪቦም ነይሮም። እንታይ እዮም ዝብሉ ዘለዉ ካብ ካልእ ግዜ እውን ኣብ ዝሓለፈ ኢንተርቪዋት ናቱ ምናልባት ኣይደኖ ማስያ ቁሩብ ትለያ ውሽጣዊ ጉዳይ ናይ ኢትዮጵያ ሕገ መንግስቶም ገለ ተዛሪቡ ነይሩ። ብዙሕ ጫቕጫቕ ኢሎም እዮም። ኣብዛ ናይ ሕጂ ግን ብውሽጣዊ ጉዳዮም ኣይተዛረበን። ኣስተውዒልኩምሉ እንተኮይንኩም ኣብዛ ናይ ሕጂ ዝሓለፈት ኢንተርቪው ብዛዕባ ውሽጣዊ ጉዳዮም ኣይተዛረበን። ብዛዕባ ድራማ ናይ ኤርትራ ብዛዕባ ኤርትራ ንጎም ምሸትን ትዛረቡ ስለ ዘለኹም ይመልሲ ይብኩም። ኣብዛ ናይ ሕጂ እታ ዝተዛረባ ብዛዕባ ኢትዮጵያ ኩላ ንፅርትያ ነይራ። ኩሉ ትተሃዲድ ንዓመታት ተኮይኑ መንግስቲ ኤርትራ ዘይመልስና በልና ንዛረበት ነበርና ቤላ ገይሩ ይመልስሎም። ኣብዚኣ ዝኾነ ይኹን ኤርትራዊ ሕርኽርኽ ዝበለ የለን። ንሳቶም ከመይ ይስምዖም ኣዶን ኬር ናቶም ጉዳይ ይሱ ብሓፈሻ ኣብዛ ሕጂ ዝገበራ ንኢትዮጵያ ዝምልከት ጉዳይ ንፁር ዝኾነ ዘረባ እዩ ተዛሪቡ። ንፁር ዝኾነ ዘረባ ከም ተዛረበ ኣብ ስምዑ ሓደ ኢትዮጵያዊ ዝበሎ እድሜውን ሁሉ በፖለቲካ ያሳለፈ ሰው እድሜውን ሁሉ 30 ምናምን ዓመት ከነጻነታቸው ጀምሮ የመራ ነው። ከዛ በፊትም ዩኒቨርሲቲ ድሮፕ አውት ሆኖ አይ ቲንክ ኢንጂነሪንግ ስቱደንት ነበር መሰለኝ ባለሳሳት ከሰማሁት ወይም ከነበርኩት አንጻር እንደዛ ሆኖ በኋላም ፈርስት ይር እዚ ኢትዮጵያዊ ኣይፈልጦን መንነቱ እንታይ ምዃኑ ኢትዮጵያዊ ምዃኑ ግን ፈሊጥ ኣለኹ። ንፕሬዚደንት ኢሳያስ ዝፈትዎ ሰብ ከም ዘይኮነን ብዛዕባ እታ ዝገበራ ኢንተርቪው ተዛርበ እዩ። ሙሉእ ሂወቱ ኣብ ፖለቲካ ዝሓለፈ ሰብ እዚ ፕሬዚደንት እዚ 30 ዓመታት ድዩ ክንደይ ኣብ ቃልሲ ድሕሪ ናጽነት ድማ በሰይ ኦልሞስት 25 ገለ ዓመት ኣብ ቃልሲ ሕሊፉ ክኸውን ይኽእል እዩ። ካብ ሰብዓታት ድሕሪ ተሰሊፉ ፕሬዚደንት ኢሳያስ ኣይደኖ ካብ 10 ማስ ተሰሊፉ ፕሬዚደንት ኢሳያስ ኣብ ቃልሲ ከማን ኣይፈልጥን እየ ከም ዝመስለኒ ግን ኣብ 67 ገለታት ክኸውን ይኽእል እዩ። ምክንያቱ ኣብ 74 ህዝባ ግንባር ዝቆመሉ ግዜ ይመስለኒ። ስለዚ ሽዑ ይኮነን መወዳእታ 60ታት ተሰሊፉ ክኸውን ይኽእል እዩ። ካብ 60ታት ክሳብ 91 እንተሪእኻዮም 23-24 ዓመት ኣብ ቃልሲ ነይሩ ማለት እዩ። ብጀካ እቲ ናይ ዩኒቨርሲቲ ዝነበሩ መንእሰያት ናዊ ይንቀሳቐሱ ነይሮም እዮም ድሕሪ ናጽነት ዘሎ ዝመስለ እዚ ዝበፅሐ ክፋል ናይ ዕድሚኡ ኣብ ፖለቲካ ዝሓለፈ ዳስ ጉድ ስቴትመንት ምናምን ድሮፕ ሆኖ ወደ በረሃ ገብቶ ብዙ ነገር አድርጎ ይሆናል። ያለምንም ምክንያት ፕሬዚዳንት አልሆነም። እስካሁን ስልጣን ላይ ያለ። ትናንትና ለ2 ሰዓት ያህል ኢንተርቪው ተደርጎ ነበር። ለ2 ሰዓት ያህል ኦፍኮርስ አድራጊዎቹ የእርሱ የሆኑት የነዚህ ሁለቱን ሰዎች ለመጀመሪያ ጊዜ አይደለም ሳያቸው ኢንተርቪው ሲያደርጉ ይህን ሰውዬ ለመጀመሪያ ጊዜ ይህን ሰውዬ የተናገረውን ቃል አምኜ ተቀብያለሁ። ይሄውም እንዲህ ነው የተናገረው ነገር። የኢትዮጵያ መንግስት ድራም እየመታ ነው፣ ጥሩምባ እየነፋ ነው፣ እያስፈራራን ነው። 130 ሚሊዮን ነን፣ ድሮንም አለን፣ ጀትንም ገዝተናል። በሌላ በኩል ደግሞ በውጭ ሀገር ሄደው ቲፒኤልኤፍ እና
እንታይ ዝብል ዘሎ ብሓፈሻ ፕሬዚደንት ኢሳያስ ንክልተ ሰዓት ዝኣክል ኢንተርቪው ገይሩ እቶም ዝሓትዎ ሰባት እውን ቅድሚ ሕጂ እውን ክሓትዎ ከለዉ ርኢ ኣለኹ ስለዚ ብዛዕባ እቲ ዝተዛረበ ዘረባ እዩ ዝዛረብ ዘሎ ደጋፊ ናይ ኤርትራ ወይ እውን ፈታዊ ናይ ኤርትራ ግን ኣይኮነን ጀስታ ብዛዕባ እቲ ዝተገበረ ዘረባ ጥራይ ይዛረብ ዘሎ ኣብቲ ዘረባ ካብ ዝተመልከትኩ ሓደ ነገር ይብል ኣሎ ብፍላይ ነቲ ኢትዮጵያ ዝምልከት ጉዳይ እዩ ነቲ ዝዛረበዎ ፀንሑ እዩ ዝምልስ ንዑ ክምልስ ኢሉ ይኮነን ግን ብዛዕባ ንኢትዮጵያ ዝምልከት ተዛረበ እዩ ብዛዕባ ኢትዮጵያ ክዛረብ ከሎ እዚ መራሒ ንፕሬዚደንት ኢሳያስ ማለት እዩ ኩሉ እቲ ኢትዮጵያ ትገብሮ ዘላ ጥራይ ገሊፁ ኢሉ ተሃዲድ ከበሮ ናይ ኩናት ዝሃርም ዘሎ ኢትዮጵያ ምዃኑ ፈሊጥና ኣለና ኢሉ ድሮናት ገዚና ጀታት ገዚና ሚሳይላት ገዚና ወታደራዊ ዓቕምና ላዕሊ እዩ ሰራዊትና ብዙሕ እዩ 130 ሚልዮን ኣለና ኩሉ እቲ ተሃዲድ ብወገን ኢትዮጵያ ዝመፅእ ዘሎ እዩ ብወገን ኤርትራ እንታይ ኢሉ እሱ ስምዕዎ ኤርትራው ወይም ሻዕቢያው ሊወጋን ነው እያሉ እንጭጭ ነው ያለው እንጭጭ ብሎታል መሰለኝ አንድ ትግርኛ ትርጓሜው የማይገባ ብዙ ትግርኛ አንዳንዱ ከበድ ያለ ወርድ ይከብደኛል እያሉ የውሸት ፕሮፓጋንዳ እየነፉብን ነው ባልቀበለው እንኳን እኛ አንድ ጊዜም ቢሆን ጦርነትን ፈልገን የገባንበት የለም ብሏል እሱ እንግዲህ ይታይ ሂስትሪ እንትን ይበላቸው ነገር ግን በዚህ ሰዓትና በዚህ ደቂቃ ውስጥ የተናገረው እውነት ነው በጣም እውነት ነው ነገር ግን እኔ እስከማውቅበት ድረስ የኢትዮጵያ የሚያስተዳድር ሰው እንደዚህ ጠቅላይ ሚኒስትር ማንም ተሳድቦት አያውቅም መለስን ዜናዊ የሰደበው ሰው ሰምቼም አላውቅም የኃይለ ማርያምም ለ7 ዓመት ይግዛ የሰደበው ሰው ኮሎኔል መንግስቱ ኃይለ ማርያም ግን አንድ ጊዜ ታስታውስ እንደሆን ብሓፈሻ እንታይ ዝብል ዘሎ እቲ ዘረባናቱ ንውሕ ዝበለት ቪድዮ ገይሩ ብሕፅር ዝበለ እንታይ ዝብል ዘሎ ናይ ኤርትራ ፕሬዚደንት ብፍጹም ብዛዕባ ናቱ ዘሎ ወታደራዊ ዓቕሚ ተሃዲድ ፈኸራ ክዛረባ ይሰማዕናዮን ኩሉ እቲ ትበሃል ዘሎ ኢትዮጵያ እትገብሮ ዘላ ትዕቢትን ኣብይ ኣሕመድ ዘርእዮ ዘሎ ናይ ቁልዕነት ባህርን ትዕቢትን በረቕረቑን ጥራይ እዩ ኢትዮጵያ ድማ ዋላ ፕሬዚደንት ኢሳያስ ናቱ መግለፂ ተዛሪቦ ነይሩ ከምዚ ሎሚ ዓይነት ፍኽሰት ፈኺሳ ይትፈልጥን እያ ዝሃገር ኢሉ ከምዚ ሕጂ ፈኳስ ኮይና ሪና ይንፈልጥን ኢና ኢሉ ነይሩ ከሰማሁት ነገር 2 ሰዓት ቁጭ ብዬ ከሰማሁት ነገር እኛ ይሄ ያለን እኛ ይሄ ያለን እኛ ይሄ ያለን ብሎ አያውቅም አላለም አንድ ሰላምን እንፈልጋለን ከአሜሪካም ከሰማም እንፈልጋለን ከራሽም ከሌሎችም ከጎረቤቶቻችን ጋር ከሱዳንም ጋር ከምኑም ጋር ሰላም እንፈልጋለን እያለ ነው ያወራው ይሲ እኔም አለኝ አላለም ይሄ አለኝ እንገላችኋለን እንዲህ ይለናል እንዲህ ያስፈራራናል እንደ ምን ሞኝ ነው የማይረባ ሞኝ ነው እየታለ ዛክሊ አብዛ ሁላ ኢንተርቪው ናቱ ንሕና ክንድዝናት ካለና ከምዝውን ኣለና ቆዩ ከምዚ ሓይልለና ከምዚ ክንገብር ንኽእል ኣይበለን ኩሉ ትዝብለ ዘሎ ኣድዋዓሉ ከምኡ ይበሃልን እዩ እዚ ናይ ዕሸል ታዲድ እዩ ድሮን ኣለኒ ታንክለኒ ናበልካ ምህዳት ናይ ቆልዑ ስራሕ እዩ ብከምዚ መንገዲ ዝውዳይ ኣለን ኣብቲ ኩናት እውን ቅድሚ ሕጂ ተገዲድና ኢና ናትዎ ነርና እምበር መሪፁ ዝህዝቢ እዚ ናብ ኩናት ኣትዩ ይፈልጥን እዩ ምናልባት ንሱ ኣይተዋሕጠትሉን ግን ትክክለኛ ታሪክ እዩ ህዝቢ ኤርትራ ንካልእ ክወርር ተደጋጋሚ ፕሬዚደንት ኢሳያስ ዝበለ እዩ ንካልእ ክንወርር ናይ ካልኦት ግዝኣታት ባህጊ ዘለና ህዝቢ ይኮናል ከም ሃገር ባህጊ ዝበሃል የብልና ንሱዳን ሓንቲ ሜትሮ ንቅሚት ክንከይዳ ይንደልን እታ ናትና ጥራይና እንደል ታጭርሖ እኮ ንፅርትያ ናትና ይንህብን ዘይናትና ድማ ይንደልን እያ ትብል ስለዚ ዘይናትና ይንደልን ማለት ካብታ ዶብና ክንሓልፍ ኣይንደልና ኩሉ ግዜ ንገብሮ ዘለና ቃልሲ ኩሉ ዝግበር ዘሎ መኸተ ነታ ናትና ንምትራፍ እዩ ስለዚ ኣብዚኣ ታዲድ ንሕና እኮ ካባኻን ላዕሊ ተመክሮ ኣለና ትማል ፕሬዚደንት ኢሳያስ ከምኡ ክብል ኢና ንፅበ ትማል እኮ ንሕና ኢና ትሒናካ እኮ ክብሎ ነይሩ ኣነ ደይኮንኩ ነትሒናካ ትማል ውይ ክትብል ከለካ እኮ ክብሎ ክእል ነይሩ ኣይብሉን እዮም ግን ፈፂምካ ከምኡ ይብል እዚ ካንታይ ተመክሮ እዩ ዘርእየካ ሓደ ሰብ ንነዊሕ ዓመታት ድሕሪ ከይዱ ብዛዕባ ነገራት ብዛዕባ ኩናትን ገለመለን ኣይዛረብን ኩናት ነቶም መጀመርያ ጠራዕራዕ ዝብሉ ዘለዉ ልክዕ ከምዚ ኣብ ጅም 2 ወርሒ ምስ ሰርሐ ቅልፁ ንእሽተይ ክሓብጥ ምስ ጀመረ በቃ ኩሉ ብሓይሊ ክፍታሕ ዝኽእል ዝመስሎ 20 ዓመት ናብ ጅም ዝኸደ ግን ብዛዕባ ቅልፅምን ሓይልን እውን ደይዛረብ ልክዕ ከምኡ ዓይነት ባህሪ ኢና ንርኢ ዘለና ኤኒዌይ እቲ ንሪኦ ዘለና ኩነታት ካብ አፉ እውን ክንሰምዖ ንኽእል ኢና ኣብ ዝስምዕዎ ኣብ ዝተፈላለየ መድረክ ዝበሎ እዩ እዚ ፍረስ አሁን ለምንባላው መባላት ሁሉ ምክንያት የሆኑ መሪዎች ደግሞ አሏቸው ወይ መዘንጋት ደግሞ የለብን አሁን ሸኔ ያግዛሉ ቲፒኤልኤፍ ያግዛሉ ፋኖ ያግዛሉ
እሱ ዋና ግብ ኢትዮጵያ ሰላም የሚባል አግኝታ አለማረፏ ነው። ሙላንተ የተኙልህና መልካም የሚያደርጉ አስመስለ ደግሞ አታውራ ያባሉ ያሉት ነምበር 1 እነሱ ናቸው። ይሄ ግልጽ መሆን አለ። ደህንነታቸውን ኢንጆይ ያደርጋሉ። ደህንነት መሆኑ አይገባቸውም። በከፍተኛ በሚያሳዝን ጉስቁልና ውስጥ ያሉ ህዝቦች ናቸው። ቶሎ ፈጥነን ወደ ምንዳ ተሸጋግረን እነዛ ወንድሞቻችንን ወደ ምንዳ ማሸጋገር አለብን። እዳ ነው እሱም። ዘረባዚ ኣብዘይ ከልዓለም ናብ ኤርትራ ዘተኮረ ዘረባ ከም ዝነበረ ፍሉጥ እዩ አይ ቲንክ ምናልባት ኣብ ካልእ ኸውን እዩ ትብሉ ኣብ ግምት ናትኩም ዘረባ ክትህቡ ትኽእሉ ኢኹም ሽም ከይጠቐሰይ ብኣሽሙር ክሓርም ዝደሊ እንታይ ዝብል ዘሎ ኩሉ እቲ ኣብ ኢትዮጵያ ዘሎ ፀገም ንዑ ዘበግስ ሓይሊ ኣሎ ንዑ ዝደሊ ኢትዮጵያ ኩሉ ግዜ ኣብ ከምዚ ድርቁስቁስ ክትነብር ዝደሊ ንሸኔ ዝሕግዝ ዘሎ ንፋኖ ዝሕግዝ ዘሎ ንህወሓት ዝሕግዝ ዘሎ ሓይሊ ኣሎ እዚ ከዓ ንባዕሉ ሃገርቲ ህዝብን ኣብ ዝኸፍአ ደረጃ ናይ ድኽነት እናሃለዎ ከሎ ነቲ ድኽነት ኢንጆይ ዝገብርዎ ዘለዉ ነቲ ስቃይን ነቲ ድሕረትን ዘስተማቕርዎ ዘለዉ ሃገራት ኣለዉ እሳቶም ድማ ነቲ ናቶም ፀገም ከይፈትሑ ኣብዚ ናትና ፀገም ከምዚ ዓይነት ልውስውስ ክንብል ክንነብር ዝመረፁ እዮም ናበለይ ዝዛረብ ዘሎ እቲ ግዳ ሓቂ ንኤርትራ እንድዩ ብቐጥታ ሽም ተጠቒሱ ስለ ዘሕፍረ እዩ ንኢትዮጵያ ንክትህሉ ዝገበራ ንኢትዮጵያ ካብ ምፍርራስን ሽግርን ኣብ ግዜ ይወደግ ከም ትህሉ ዝገበራ ናይ ኤርትራ ፕሬዚደንት እናበለ ዝዛረብ ዝነበረ መልሓስ እዩ እዚ ሕራይስክቲ እቲ ጉዳይ ናትካ እስኻ እንታይ ትገብር ኣለኻ መንግስቲ ኤርትራ ክንዲዚ ክገብር ክእል ኣብ ውሽጥኻ እንድሕር ኢልካ ናትካ ፖለቲካዊ ኣካይዳ ዝፈጠሮ ፀገም ናብ ካልኦት ከተሰጋግሮ ኣይትፈትእ ፋኖ ምሳኻ ኮይኑ ዝቃለስ ነይሩ ትማልት ማለት ሎሚ ድማ ንዑ ከተጥፈ ትቃለስ ኣለኻ እቲ ህዝቢ ድማ ብዝኽኣሎ ኣብ ዓዱ ኮይኑ ይቃለሰካ ኣሎ ዝኾነ ይኹን ጭብጢ ኤርትራ ትሕግዞ ከም ዘላ ድማ ይረኸብካ እንተትረክብ ነርካ ኣብ ዓለም ብኩሉ እቲ መናፍዑ ናትካ ጌርካ መነፋሕካዮ ስለዘይረኸብካ ኣይገበርካዮ ሸነ ንኤርትራ ትድግፎ ከም ዘላ ዝኾነ ይኹን ጭብጢ የብልካ ነቶም ሸነ ክትስዕሮም ስለዘይከኣልካ መውፅኢ ኣፍካ ክትገብር ስለ ዘለካ ካለ ግብፂ ይሕግዞም የለ ዋላ ገለ ይሕግዞም የለ ንስኻ ድኽመት ናትካ ይከም ዝገብሮም ዘሎ ግን ኩሉ ፀገምካ ናብ ኤርትራ ገፅካ ምድሪ ባይ ንቡር ተርእዮ ኮይኑ ስለ ዘሎ ንሪኦ ዘለና ኢና ሓደ ካብቲ ግድን ክምዕብል ኣለና ዝብል ካብ ናይ እዚኦም ትዕቢት በቃ ብጣዕሚ ዝስማዓና ነዚኦም ክንዕቁና ከለዉ I feel pain man ገለገለ ሰባት ካብዚ ናተይ ዝፍለ ሓሳብ ከልወኩም ክእል ግን መሰረታዊ ቴክኖሎጂ ከምቲ ናቶም ዘብለጭልጭ ክንገብር ዘይኮናሲ መሰረታዊ ቴክኖሎጂ ክህልወና ይደሊ ያነ ከምቲ ዲጋታት ኣብ ካልእ ፋውንዴሽናል ኢንፍራስትራክቸር ኢንቨስት ዝግበር ዘሎ በመሰረቱ ከተማታት ናትና ተፈጥራዊ ፅባቐ ስለ ዘሎ ንሽትለይ ተመግሶ ክውሰደሉ ኣብ ናይ ሎሚ ኢንተርቪው ድማ ብሓንቀውታ ዝፅበዮ ነገር ተሎ ገለ ነገር ክንገብር ኢና ክበሃል ክኽእል ኣሎ ገለ ከተማታትና ክንፅግኖ ኢና ኣብ ከተማታት ኢንቨስት ክንገብር ኢና ኣብ ናይ ህንፃ ሰብ ኢንቨስት ክንገብር ኢና ኣብዘን ክልተ እዚአን ጥራይ እንድሕር ኢሎም ኣም ኦኬ ውዳት ስለምንታይ ኣስመራ ንውሰዳ ኣስመራ ብተፈጥሮ ፅብቕቲ ከተማ እያ ንሽተይ ነገር ጥራይ ዘድልያ ክንደይ ግዜ ከምኢለ ያነ ንሽተይ ተበግሶ ጎደናታት ምዕራይ ጥራይ ዘድልየካ ነቲ ገዛውቲ ድማ ቦያ ሓድሽ ገዛይ ትስራሕ ገለይ ትስራሕ ፍኮርስ እቲ ቦያን ፅርግያን ነቲ ህዝቢ ፀገም ናይ ገዛ ይፈትሓሉን እዩ ክትብሉን እዮም ይርዳእኒ እዩ እሱ ግን ቀሲሉ ክግበር ዝኽእል እዩ እቲ ከተማታት ግን ገፁ ክቕየር ክኽእል ኣሎ ማለት ብመሰረቱ ቦያ ለኽዮም ከም ዝብክሑልና ዘሎ ንሕና ድማ ቦያ ዝተለኸየ ገዛ ክንርኢ ንደሊ ኢና ማዕቲ ገዛኻ ፅቡቅ ከሎ ፅቡቅ መሰረት ናሃለዎ ከሎ ቦያ ክትለኽዮ ሰኣን ቦያ ምልካይ ማንም ክወራ ዘየልካ ፅቡቅ ኣይኮነን ማለት ገሊኹም ኣለኹም ነዚ ነገራት እዚ ከም ግዝኡ ይኮነን ገለገለ ትብሉ ይርዳእኒ እቲ ናትኩም ኣተሓሳስባኹም እዩ ኣነ እንኩም ኣይሓስብን እየ ንኩሉ ነገር ክትገብሮ ዝከኣል እዩ ፕራዮሪቲ ናትካ ሽፍት ክትገብር ኣለካ እንድሕር ኣብ ትምህርትን ጥዕናን ብዙሕ ኢንቨስት ጌርካ ኣለካ ትብል እንድሕር ኣለካ ኮይንካ ገለ ነገርካ ቀይርካ ምክንያቱ ንገዛውቲ ንፅርግያ ምዕራይ እንታይ ዘምፃልና ኢልና ኢንቨስትመንት ከምፃልና ቱሪዝም ከምፃልና ቱሪስት ድማ ፅቡቅ ኣታዊታት ይቡኻ መሊስካ ድማ ነቱ ትገብሮ ዘለካ ትቕፅል እዚ ናትና ሓሳብ እዩ መንግስቲ ናቱ ካልእ ሓሳብ ክህልዎ ይኽእል እዩ ግን ብዝኾነ ንመለስ ኣብቲ ንሱ በዚ ክህድደና ከሎ ኣብ ዝሓለፈ እዋናት ኣዛራቢ ኮይኑ ዘሎ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ናብ ኣብይ ኣሕመድ ቴሌፎን ደው ኢሉ ከም ዘሎ እዩ ዝንገር ዘሎ ቴሌፎን ምድዋሉ ድማ ከመይ ቀኒኻ ወይ ናይ ምዕባለ ክዘራረብ ኢሉ ከም ዘይኮነ ክርዳእና ክኽእል ኣሎ እዚ ስቴት ዲፓርትመንት ዝገብሮ ዘሎ ፃውዒት ኢና ንርኢ ዘለና ስለምንታይ እዩ እዚ ቀቡ ክኸውን ክኢሉ እንድሕር ኢልና ቢኮዝ ኤግዛክትሊ ኩናት ብደቡብ ትግራይ ክጅምረሉ ኣብ ዝኽእል ዘሎ ኩነታት ናይ ፋኖ ኩናት ናበርቲ ኣብ ዝኸደሉ ዘሎ ኩነታት ምሸነ ዘሎ ኩነታት ናበርቲ ኣብ ዝኸደሉ ዘሎ እዩ ዝድውለሉ ዘሎ ስለዚ ብዛዕባ ቁጠባ እንታይ እዮም ክብሉ ዘልዮም ሶም ንቁጠባዊ ምዕባለ ናይ ኢትዮጵያ ይድግፎ ኣሎ ገለ መለገለ ክብሉ እዮም ፈቲኖም
give me a break حسوت يزي متأنقطع نخبي دويلو متأنقطع نخبي دويلو تايلهم صحيفة مالهم the below is attributable to the spokesperson Tammy Bruce. Secretary of State Marco Rubio spoke with Ethiopian Prime Minister Abiy Ahmed today. The Secretary and Prime Minister discussed their shared goals for stability and economic growth in Ethiopia and the Horn of Africa. The Secretary underscored the need for dialogue and regional stability. زي أتار زربا. زد ولا مغنيات تاي مخان فلوت. بزعبا كتبا بزعبا خالد تزغون أبكالك زي مدولة النير. إذني نيت خاميتي ناب security زي تقرأي. أبداني خاطر برزلها be careful زبل زرباي. سلام تاي بخامي كلام ببانخل. أمريكا أبزز حلفا سالس رابعتي بزعبا إثيوبيا أنت كتب لك أني خاطر دلك كريكم يسوع. سلازي بزعبا إثيوبيا تخرج الله كتباوي reforms كالوتي commended ويكا تبغز هنا أدنى قوت كم زلون حبراونا investment أدلات كجبرو خمس خلو يلو كم زتبهلو يلوم زازي مملو زي كم مودنا يزربا كون غلي برجت مس إثيوبيا investment شركة كجبرو خمس زليو أبتناي أبانغولا استجبرون ناي 400 مليون investment نا أمريكا كامباني نا إثيوبيا خجبرو مهند سامي سلازي تنا investment cooperation كم زلور ينالنا بحفشاجن إذا ناي security حتى أبز جبرو زلو كم زي توحط لهم زلون نزي كنا تزي نبديت دليل ما أزن نخي كيد متنقطع نمهاب ويون أكعبتات نخجبروين كنا تاتو نخوق عصر زجبر زلي مغنياتو أبز حلفة أبي أحمد دبنا بأمريكا نبكلم سردة State Department نبيرترا نبإمباسينا إيرترا بأمريكا لوغنا تسريديو بس إيرترا خزارب تزاري بومدما إيرترا نصر زخون علامة نايكويناتن وركويناتن شجرنا بتزو بعد يكونت سلام الرقعتن تدل خمسة لا معود ما بقول من قد كتوحسو كانت أرزلا نجيرهم ترى داديوم تمساجينو تفلاليوم يوم سلزي نابز زدول مخنيات بتكونتات مسير ترى خمسة لا بريزنتنا يرترا ما public متيو كوينات ندليلنا بزخون يخو من قد نايكوينات مرجع يبلنا سلام الرقعتنا ندللنا نفحيت نجاريتنا كبرونا هي كوينات زحرم زلو أبي أحمدن ناتو سرعتني بمبعد expose لزجبرو نوعو أنا تشير لهم سلزي نبرة the only point كزرب زجبا نسينيرو الزجن بسمتها تحس كاتريا لك. As you know, they've been fighting over the dam. Ethiopia built a dam with United States money largely. It's one of the largest dams in the world, and it has one little problem. It doesn't allow much water going into the Nile River. So you can imagine Egypt's not thrilled because they live off the Nile River. The Nile River itself. So كم دريزة لنا كم غزلتها ناتو جبتي أقول لجبتي خينو إثيوبيا بزناي حداسي قدب زبال لجبتي تشجرا خمزلان بتديجا بعلنا دخفلنا أيو نحنا كفيلنا كل جل ديجا سر هنا نتنيل تساقمي فترة له نجبت دما شجر فتير له ماله نزق دايز دما كم فتحين أيلو نيرو سلزي أوش تورحي سلست جزء بريزنتنا أمريكا بزعب حدا توبيك زارب بزعب يوكرين كمان كندو of course بزعب يوكرين زارب يقطع سلزي حتى تقل بزعبنا أفريقيا إيشو بحرتنا دي أرسن رواندا إذا قد هيزيك قدام يكونوا يزاربوا لهم بلال يبحلالو أزيك كم زيلو نحلو خلو ستيت ديبارتمنت ناتو ناب دونالد ترامب ناب أبي أحمد كدول كله قطباو معبالنا عجيبنا له قبل يلو خمسة يكونه كبردو غيرنا هنوزن خل سلازي again جبت دم بعبين تايلانيرا زخوني يكون إثيوبيا عندنا ناب كرنا أفريقيا ناب كيف حرقتو كم زي تتصوروا نجيرانيرا مس بريزنتير مس منيستر جاتو صاينا إيرترا أمريكا جات وطاينا جبتي بتليفون ترى غيبونكم زنبور الذكري سلازي again جبتون بس أمريكا بس حتى تراقبكم زلان تزاربكم زلان يزن الجرزلو وقداينا يرتايب لكم يلون وقداينا يقازا سلازي أبتزر ربهم كل زي جبتي قدام أي ناشونال انترست ناتوم يقازا يكونه ناينيلي سلازي ناينيل لما بستوبيا سلتعاز تيجي تجبروا زلا كونتات مسيرترا سينك خينهم كسر حلو زغول ويمسيرترا ترى داديهم كسر حلون زاربولو زلوا يطبق كونسل زغل diplomatically أبي تقرق يروح خمزلون أبشجر وديقو خمزلون زي تنبه كنتات نرلنا إزي كم زيلو نحلو خلو بيمانن تقامن متأنقاطع مفناوي يمزركو بسمعوا ما بزي በጣም ደነፋችሁ በጣም አቅራራችሁ በጣም ተወራጫችሁ በጣም ተለመናችሁ ሰላም እምቢ አላችሁ አሁን አከርካሪያችሁ ተመታ አሁን ብትንትናችሁ ወጣ አሁን ነፍስ ግቢ ነፍስ ውጪ ላይ ናችሁ ጣረሞት ላይ እንታይ ዝብል ዘሎ ጁላ አሁንም ሰላም እንላለን
أبي برهان جولا أبناء متن قطان تهديدن منفس اندياتي زلو I think it's أبي أحمد ترى اليوم كم زجبرو ولا حدك بدو مسؤول يزخيد نعيون زي نسأل الله نتوتات هالون ديابو كم يتاك هيدا نايت منجستي I really don't get it جن بتقوين بتين تايم زبلو زلو نفانو يفرار كم زلون لك هو حد فراره زي نبرة ملحاسو قصيلو نفانون بسلام تلمينكم أبيكم حج كندكروكمنا حجرة عشاكم نابله أشك على الكس أوتي زفتن زلو أبايتا دما even توم ترى يرتران ولا نتفانون زي دقفوز نبر كم بعد مارتين بلاو تايلم صحيفة والله Ethiopia's Fano claims that some 1,000 federal troops were deserted and joined to Fano, and about 500 taken captive by the Fano across the Amhara region. لذلك كم دري زلنا Fano أب زخدو حواتي بقناص كم زلون بلتقدنا دما سراويت ناتو بزخدو ناتس حريخي كم زلون باش حد قصر سراويت ناتو قالينا Fano يحوس قاليو دما يمارخ كم زلون أبدل ريبورت كم زراخوتهم فانو نبعلهم نتوم زمارخوهم زلوا سراويتنا يا أبي انتاي كم زغلبوهم أشجيروهم كم زلوا بزحات سلزغون تفانو دما أبي وتهدراوا عقم سلزيبلو لوجيستيك سلزيبلو انتاي كم زقبرهم وتشجيرهم زلوا يزقلت ريا زلنا كنتات it's crazy أبي أحمد هيكون إن سراويتنا يرتراك سعر نزل فانو زبحال ببينو عتيقو أبز كابجزو تبجيس زواجا نزلوا نعكس عرزي كعله بس بحاله يرترات واجيو كعوتي لنا سراويت زأمن أبدان زلوا سلالة زلوا ترايو سلزي أبي أحمد بيمانن سجامن زقات ما زلوا كنتات بفتشم زواج أو كم زي كونن تي قاتي ما زلوا بدهد ما نبود كتو زك على تفنبر نتكونتات نسوزلوا كغير زغل كونتات زخون نجر زرع يلا نبزوان زي تدقق مدما نعيم زبلو زلوا مچم أما داتا إثيوبيا نابيك كيت كم تخل الزجالي سلام الله I tell you በጣም በቅርብ ጊዜ ውስጥ አዲስ አበባ ውስጥ ብዙ መንግስታት ልናይ እንችላለን ብዙ ዋርሎርዶች ልነድ እርሱ ወለጋ ትግራይ ሐረር ጎንደር እርሱ ከጉለሌ ፒያሳ የማይኬድበት ቀን እየመጣ ነው بزي نيرترا موص حزنا كيتشجرنا سننا موصنا إن أنا يرترا نقاط صار زبل زنبرة ملحس غيرون تايبلالو إثيوبيا أيكونن إثيوبيا أبد ديسابا بزح من قستكن ريالو لخل جزيد مسوس ولا خينيت سمعنيل أول هذا أنا إثيوبيا كم يوغوسلافيا كتم أغالي أيكونن يوغوسلافيا أيكونن إثيوبيا أول هذا قاتي زخفة يكون لك كم زي أبليبيا زلوا أب بتروبلس بالدرس كتماتراي حمش تربعته وورلورد سوي كانوا جاوس على كاب حدا زبان أبكال زبان هيتا كتمات كيد ورقة كاب سفل عليه كنت حطيت كتكلا لك قات أمي أب حدا يربورت نفاريتين نايت صبحوا مسحر الليبيا وتكاي كوفي بس زمرنا على كاب تروبلي مثيلني فتسين كايو بتحزي ولا تكونتاتي لن مالتيو أبتا تروبلس بال ترابلس مالتيو كاب حدا بوتا حدا منقسي كونن زليلو حدك ببوغنو ناي شفاتو مرحت له نتزوبات زقو اصرو نسيو نعوي خا غبرخ كفل زلكا مسو ترادي كاتنقسقاس يلو سلازي حق البونتن ودقت ناي هاجرن ኢትዮጵያ ጥራይ ኮነ አዲስ አበባ ናብኮም ደረጃ ንኽትወድቕ ዘሎ ተኽሎ ዓብዩና በለይ ዘበስሮም ዘሎ ኤርትራ ዝምነ ይወዝ ነበሩ ግን ጥሊሉና ነፍሶም ክመጽ ኸለይና አሁን ሱዳን ያለው ነገር በቅርቡ ወደኛ ላይመጣ እንደሚችል ምንም እንደሚመጣ ነው እንጂ ምልክቶች የማይሳዩት እንደማይመጣ አይደለም ስለዚህ እኔ የምናገረው ከኢምፔሪያል ፐርስፔክቲቭ ነው ስል እየቃዠሁ አይደለም የሆነውን አይኑን አይቼ ነው ኣብ ጎረቤትና ሱዳን ንሪኦ ዘለና ምናልባት ርሑቕ ዘሎ ንዓና ደይ መፅእ እንመስለኩም ከይከውን ካብኡ ዝገደለ ይፅበየና ዘሎ እዩ ዝብሎም ዘሎ እዚ መርዲ እዩ ነዚ መርዲ እዚ ተቐቢሎም እንታይ ክገብሩ እዮም ንዖም ዝምልከት ኮይኑ ብዙሕ ብዛዕባ ሕማሞም ንሕና ክንሓመም ኣይንኽእል ኢና በቲ ኮይኑ በቲ ግን እዚ ንሪኦ ዘለና እዩ ዘሎ እቲ ሪያሊቲ ኣልርቤት ማርሻ ቀይርና ኣብ ናይ ዓለም ትንክፍ ከነብር ኢና let's go here Christians love Israel. It's a land with a 4,000-year connection to our faith. But with the current erratic spasms of the Netanyahu government, the love may be unrequited. Is Israel an unwelcoming place for Christians? A new look into correspondence between U.S. Ambassador Mike Huckabee and the Israeli government raises questions. هذا نقبله أب كريستنا ناي حجز له كريستنا زرع بفلاي أب أمريكا تي إيفانجيليكال كريستيانس بحالو نساتهم زخطلوا إسرائيل
ዳርጋቲ ንእስራኤል ዝጠቅስ ጥቅስታት ኣብ ቅዱስ መጽሓፍ ዘሎ ብቐጥታ ነዚ ነተንያሁ ዝመርሖ ዘሎ ስርዓት ዝውክል ገይሮም ዝወስዱ ማለት እዩ ዌል ቤንያሚን ነተንያሁ ናይ ናታታቶም ውን ሪስፔክት ከም ዘይብሉ ኣምባሳደር ሓደ ብእስራኤል ዝምሕል ኣምባሳደር ዶናልድ ትራምፕ ዝገበረሎም እዚ ሃከቢ ዝበሃል እንታይ ንክርስቲያን ዕድል ዘይህብ ሃገር ምዃኑ ተኣሚኑ ጥራይ ዘይኮነስ ኣብ ልዕሊ ነተንያሁን ስርዓቱን ስጉምትን ክውሰድ ይሓትት ኣሎ ክንደይ ግዜ ነጊርናኩም ኢና እዞም እስራኤላውያን ኣብ እስራኤል ዘለው ንክርስቲያን ዘኽብሩ ይኮኑ ኢልናኩም ኢና ንስኻትኩም ልክዕ ከምዚ ንዘዋርዶ ዝፈቱ ዓይነት ቶክሲክ ሪሌሽንሽፕ ምሽ ኣሎ ከምኡ ዓይነት እዮም ቶም ክርስቲያን ነዚኦም ማዓኮር ናይዞም እስራኤላውያን ከልምፁ ዝፍትኑ እንታይ ይብላ ኣሎ ሃከቢ threatens to declare Israel does not welcome Christians as visa row blows open ስለዚ ንክርስቲያን ብፍላይ ነቶም ኢቫንጀሊካል ዝበሃሉ ንኩሎም ክርስቲያን ቀንነቶም ካልኦት ክርስቲያን ክንብል ንኽእል ኢና ክብረት ከም ዘይብሎም እስራኤል ዝበሃል ዘሎ እዚ ስርዓት ኣኽራሪ ስርዓት ናይ አይሁድ ኣብ እስራኤል ዘሎ ንክርስቲያን ሪስፔክት ከም ዘይብሉ እቶም ኣብኡ ዝቕመጡ ብዙሕ ግዜ ነጊሮም ናይ መዓት ቪድዮታት እዩ ዘሎ ነቶም ክርስቲያን ሓንሳብ ጥፍ ክብሉሎም ሓንሳብ መፅሓፍቶም ክቐዱሎም ሓንሳብ ክሰብ ታይለን ዝፈተና ደቂ ኣንስትዮ ከዋርድዎ ናብ ዩቱብ ኬት ክረይዎ ኣብ ልዕሊ ክርስቲያን ሪስፔክት ከም ዘይብሎም ይፈልጡ እዮም ግን ገለገለ ሰብ ኣሎ ነቲ ውርደት ከም ክብረት ገይሩ ዝወሰዶ ሰብ ኣሎ ናይ ነፍሱ ዲግኒቲ ዘይብሉ ናይ ነፍሱ ክብረት ዘይብሉ ተርዲኹም ኣለኹም ኣምላኽሲ ኩሉ ሰብ ባርኣያ ስላሴ ዝተፈጠረ እዩ ኣብ እስራኤል ዘሎ ልዕሊኻ ኮይኑ ክስማዓካ እንድሕሪ ኣብ ርእስኻ ከምኡ ዝብል ቃጭል ኣለካ ኮይኑ ንስኻ ብሓንጎልካ ግዙእ ኢኻ ባርያ ኢኻ ማንም ሰብ ልዕሊኻ ኣይኮነን ኣትሊስት ክርስቲያን እንተኮይንካ እስላም እውን ከምኡ ግን ንክርስቲያን ኩሉ ፍጡር ባርኣያ ስላሴ ዝተፈጠረ ምዃኑ ኢና ንኣምን ባርኣያ ስላሴ ዝተፈጠረ ማዕረ እንድሕሪ ኮይኑ እስራኤላዊ ልዕሊኻ መሰል ክህልዎ ይግባእን እዩ ንእስራኤላዊ ክትብል ናትካ ክብሪ ከተውድቕ ኣይግባእካን እዩ ስለዚ ጌጋ ይገብር እንተሎ ጌጋ ይገብር ኣሎ ክትብል ይግባእካ ግን ኣምላኽ ኢልዎም ይንዖም መሪቕዎም እዩ ብዛዕባ ኣብዚ ኣለዉ እኮ ኣታ ኣምላኽ ግለኸ ይገብረካ እንዶ ነዞም እስራኤላውያን ኣይትቃወም ይብሎኒ ሕዝኑኒ ብሓቂ ክሳዕ ክንዱ ኣብ ርእስኹም ዝኣተወኩም ምዃኑ ሕዝኑኒ ኣነ እኮ ንእስራኤላውያን ፅልዎም ኣይበልክኹምን ሕማቕ ዝገብሩ ኣለዉ እየ ዝበልክኹም ሕማቕ ዝገብሩ ከም ዘለዎ ድማ ዓለም ሙሉእ ዝምስክር ብጀካ ሓደ ሓደ ማለት እዩ نالكم كحجتنا أمريكا ميديا بزعبهم كزارب about whether Christians are being mistreated by Israel. Huckabee alleges that's what's happening. The ambassador sent a letter to the Israeli interior minister accusing Israel of blocking Christian groups from entering the country. As a private citizen, Governor Huckabee personally led Zionist Christians on such tours. Now, Ambassador Huckabee initially met with the government of Israel to plead for the Christians who wanted to come and enjoy the Holy Land. But those pleas were ignored. Now Huckabee is threatening reciprocal punishment against Israel and they ብዛዕባ እንታይ እዮም ዝብሉ ዘለዎም ክርስቲያን ናብቲ ቅዱስ ቦታ ዝበሃል ነቢያት ዝነብሩሉ ዝነበሩ ክርስቶስ ዝነብሩሉ ዝነበረ ክነግዱ ንዝደልዩ ክእትዉ ከም ዘይደልዩ ዘሎም በዓል ቤንጋቪር ዝበሃሉ እቶም ኣኽረርቲ ኣይሁዳውያን ኣብ ልዕሊ ክርስቲያን ሪስፔክት የብሎም ጥራይ ዘይኮነሲ ነቶም ካብ ኣሜሪካ ናብቲ ሆሊላንድ ክኸዱ ዝደልዩ ቪዛ ይኽልክልዎም ከም ዘለውን እንድሕር ነዚ ዘይተቐይርዎ ኮንኩም ንስኻትኩም ድማ ናብ ኣሜሪካ ናይ ምእታው ዕድልኩም ክንዓፅዎ ኢና ኣብ ዝብል ምስሕሓብ ወዲቖም ከም ዘለዉ ዝንገር ዘሎ እዚ ፕሬዘንት ዝገብር ዘሎ እዚ ዝዛረብ ዘሎ እንድሕሪ ትፈልጥዎ ትኾንኩም ኮንግረስማን ዝነበረ እዩ ኣባል ናይ ኮንግረስ ናይ ኣሜሪካ ዝነበረ እዩ ካብቲ ኮንግረስ ናይ ኣሜሪካ በቲ ናይ ኣይሁድ ሎቢ ብዙሕ ፀቕጥታት ይመፆ ነይሩ ብዘድሊ ብትኽክል ድዩ ዋላ ኣይኮነን ብገለ ክስታት ካብቲ ሃውስ እውን ክእለ ኢቨን ዶናልድ ትራምፕ ናይ ጃጅ ናይቲ ዲኦጄ ዝብሎ ዲፓርትመንት ኦፍ ጃስቲስ ንክገብሮ እውን ሓሲቡ ነይሩ በቲ ኮይኑ በቲ ግን ገለ ኣለዎ ከምዚ ናይ ዕድመ ቆልዓ ዓሚፁ ድዩ ዋላ ከምኡ ገይሩ ድዩ ገለ ዝብል ክስ ኣለዎ ዝተረጋገፀ እንተዝኾነ እስር ቤት ማእተወ ግን ከምኡ ዝብል ኬስ ከም ዘለዎን ሓደ ካብቲ እስራኤላውያን ኣንፃሮም ንዝዛረቡ ዝጥቀምሉ ታክቲክ ካብ ስልጣን ንከውርዱኻ ዝጥቀምሉ ጌም ምዃኑ እዩ ዝንገር በቲ ኮይኑ በቲ እዚ ንሪኦ ዘለና እስራኤላውያን ምስ ኣሜሪካ ብፍላይ ኣብ ዘበነ ዶናልድ ትራምፕ ከቢድ ፀገም ያጋጢሞም ዘሎ ዋላ እኳ ንዶናልድ ትራምፕን ንመንግስቱን ተቆፃፂሮም እንተለው ህዝቢ ኣሜሪካ ግን ብቀፃሊ ኣንፃሮም ሪቮልት እናገበረ ከይድ ኣሎ እቲ ሚድያ ኣንፃሮም እናተዛረበ እቲ ኣንፃሮም ዝዛረብ ሚድያ እናሓየለ ይኸይድ ከም ዘሎን እዚ ድማ ፀገም እናፈጠረሎም ነቲ ሚድያ ዶሚኔት ገይሮሞ ዝነበሩ እናወደቐ ይኸይድ ኣሎ ንቐፅል ናብ ዩኬ ካ ንኸይድ Shift our attention to the growing anti-immigration sentiment in Europe. In the latest, anti-immigration protests broke out in the UK last week after an Ethiopian asylum seeker was accused of sexual assault. On Sunday, protesters gathered around a hotel housing asylum seekers in a town on the outskirts of London for the second time in 4 days. They chanted slogans.
حنتي أب يوكي قاتي مزلوا في الكبابلان بنزلون كتنقو حدا حتات عقبة إثيوبياوي صوتها عمز أب حدا هنتقال فتيم مثلني بناتو حرقان استبقسي أجرجر أنصار سدتنياتات بفلاي سدتنياتات تعاقبهم له أبز نبرو هوتيل كيدا ما بتكو بزح أم باجارهم زجبرون أبيو كيدا ما صار سدتنياتات مقصاص نار سنن نابرتان ناخف أني ما تسخم زلون لعل تنقاقي مقبار كدل مخانون أتنكتو ما وزلهم زيادة تفلتوا بتتقاقامي أم ميديا زمات زلو دما سلقات ناي سدتنياتات كم زلو ومن صار سدتنياتات زجبر زلو مقصاصات نحيل نابرتان خيدالو like Save Our Kids and Send Them Home. Some were even seen waving British flags. Bottles and smoke flares were thrown and hurled at police vans blocking the entrance of the hotel. At least 6 people were then arrested. Now, these protests come amid growing public anger over the rising number of asylum seekers who are being housed at government expense in hotels. And this is what also led to days of rioting in Northern Ireland last month, after 2 Romanian teenagers were arrested on charges of sexual assault. The debate has sharpened over migrants who enter foreign countries, but instead of assimilating or contributing, some end up committing serious crime. قبل على سدتنياتات زنبري الرأية بقتا نبيو كيتر هذي كنا سنعمل أوروبا ناخف يمت كم زلون زخون سدتنيا زفت ما قبل أنصار كلهم سدتنياتات تلقات سلزلو قطبا دما ناخف أي خي سلزلو أتي تتصورنت ناي تزبي تولرانس بهال زنبري ناقود لي خي كم زلون دارقاب كل أوروبا ونزر زلو أتوم حدا زقبرو سدتنياتات حدا كعيد بتغزغون سدتنياتات زقبرو ونقرات نبوملو سدتنيا أكمو زي وعلنا وزيلون لكيمو حدا جاي فترة له خمسلون كم سدتنيا متندما لعلت إنكاقي زليو أكايدا كم كله خمسلون إن إحنا نقدر ندلي أبيو كاي زلهم كم دما بكال عالم زلهمون please be careful كم زعينت أجمع كقاتم كله اللي يبلو because تي حرقان كبا خاز بجس هيكونن بخالهم تقطعهم قط أباوت أعطنا يتهجر فترة زلو نفس سدتنياتات كوتش ويم زفت نمبر حق دفلتون حجز الردون تحرق خينا تجابن زفت سماء نعها كوكلا كاي جبانيو جن أب زلنا هنا يسمعيتن يمانا يكن في بوليتيكا نعبل له أبز خدول زلوا كم زعينات من قصة دما أبوليتيكا ومرجعات والسنت النخوني مسلو زلوا تأجر دارجا دايما دايلهم جدلي وصلوا زلوا زخوني يكون سدتنيا سخيروز جبرو نعبل على سدتنيا تات رسنة توص بوليتيكا وكابيتال دما ترغبلو سلزي نزي أستوعي لنا كريو يدلي سدت دارجا مثل جونا خوني دمت زلوا قدمت سدتنيا خينكا انت واحد قطبات صبغي نيرو نساتهم كاسرحتنيا اليوم سلازي نبري صقماي نبران لو مجد تقطبانا اوروبا نادو خمس خيت سلازلو سدتنيا دما صعرام سلازخونه نتسرح تحت زلو ولا متحد موز امر سلازي بلي يسرح تودع عدي ابا برورو كبل يترف شعو داغون الادنا سدتنياتات نعخا مبنقار نعخا مزغاب مفتعنا يصقمو غيري وزدو it's a very very sad أوروبا دارجا أتصالي نريو زلنا ولا بنا بأمريكا تمساسالي حرقانن صلن قريتشتن تدي كوينو مفتحن ريال لنا بقم تعالو أب تشاينا حدا تاريخ تسرح اللي بحلالو زياس كرايوا China just shocked the world by unveiling a train that floats and flies across the track at an insane 600 kilometers per hour. That's faster than most airplanes during takeoff, and it's not science fiction. This is a real prototype, built and revealed in Beijing. But how does it work? Why does it matter? And when can you ride it? Let's break it all down, starting now. What makes a train? Is it لهم train دي ولا ماكينة نفاريت كمان كردانا يكالنا له 600 كيلومتر نساعات خيد زغل train مهيزو مالو China 600 كيلومتر نساعات مالت I don't know كاب حسب نسمرا خنديو you tell me كاب حسب نسمرا خنديو كيلومتر خو انت ما بجوجل ده لهم رايلي 600 بتساقوني I'm not pretty sure I'm not very sure about this but زنوح من قدناتنا كابازن نحسب كندا يخون صحفوا لي وي just let me google it عصب to مسا و distance distance from ناناي distance from عصب to مساوى كندا يبلن نلا مسلكم by car drive بماكينة يزبلن زلوغن direct كيلومتر ساي no رغيبيلو distance between مساوى and عصب 455 سلازي ناس مرات توسيخ كالو maybe
distance between Asab and Asmara እንድሕር ኮይኑ ድማ it is about 490 ከባቢ እዩ ርሑቕ ኣይኮነን ስለዚ እዚ ትሬን እዚ ከድልየና እውን ኣይክእልን ኣብ ዓድና ክንብል ንኽእል ኢና ሜቢ ካብ ዓሰብ ንተሰነይ ንኽትከይድ ከማን ይኸውን ሜቢ I don't know እንታይ ማለት እዩ እዚ ቅልጣፈ እዚ ከምዚ ዓይነት ቅልጣፈ ዘለዎ ትሬን ኣብ ቻይና ብዝቐልጠፈ እዩ ዝኸይድ ዘሎ ካብ ምሕድ ቅልጣፈ ድማ ካብቲ ትሬን ካብቲ ናቱ ትራክስ እውን ሓፍ ክብል ከም ዝኽእል እዮም ዝነግሩ ዘለዉ ኣብ ቻይና ናይ ትሬን ቴክኖሎጂ ወይ እውን እዚ መንገዲ ባቡር ብዝቐልጠፈ መንገዲ ዝቕፅል ዘሎ እዩ ስለምንታይ ከስከ ክሳብ ኣብዚ ሕጂ ነፈርቲ ስለ ዘይብሎ ነፈርቲ ስለ ዘይማዕበሉ ዝነበሩ ነቲ ውሽጣዊ መጓዓዝያናቶም ሙሉ ብሙሉ ብትሬን ክገብርዎ እዮም ዝመርፁ ሓርካ ካብ ነፋሪትን ካብ ትሬንን ኣፀቢቑ ትሬን ይሓይሽ ውሕስነት ናቱ ኤነርጂ ኤፊሽንሲ ናቱ ወላ ሎጂስቲክስ ናቱ ንኣብነት ካብ ሓደ ከተማ ናብ ካልእ ከተማ ክትከይድ ነፋሪት ክትኣቱ ኣብ ኤርፖርት ክትኣቱ ዘሎ ገሎ መዓት ፕሮቶኮል መዓት ግዜ እዩ ዝበልዕ ትሬን ግን ኣብ ዓዲ ትሬን ስለ ዝቕመጥ ኣነ ብክልተኻ ተሰኪምካ 10 ደቂቃ ተፀቢኻ እታ ትሬንካ ወሲድካ ኣብታ ኔክስት ከተማ ካልእ ስራሕካ እናገበርካ ፖሊስ ኣይፍትሸካ ጀንዕፍሪት ትሬን ብጣዕሚ ፅቡቕ እዩ ብፍላይ ድማ ቅልጣፈን ፍጥነትን ምቾትን ተወሲኽካሉ እቲ ትሬን እዚ ትሬን እዚ ኣነ ዝጥቀም ነፋሪት የይለየ ዘለኹ እዚ ሕጂ ዘብፅዎ ዘሎ ነዚ ይመስል ኣብ ውሽጢ ክትሪኦ ከለኻ ታይሞ ኤርላይንስ ነፋሪት እንታይ ኣለዎ ካብ ዘብ ቅድሚ እዚኦም ምቾት ዘለዎ ኮራስን ካልእን ገይሮምሉ ስለዚ እዚ ዘምፃልኩም ዘለኹ ዋን ደይ ሓደ መዓልቲ ምናልባት 200 ኪሎ ሜትር ንሰዓት ዝኣክል ይኣኽለና እዩ 100 ኪሎ ሜትር ንሰዓት ዝኸይዱን ይኣኽለና እዩ ካብ ኣስመራ ንባፅዕ ጥራይ እንተተገይራትና እታ ዘላትና መንገዲ ባቡር ካብ ኣስመራ ንባፅዕ ካብ ባፅዕ ንኸረን ኢላ እንተሰነይ ዘላ ጥልያ እንድሰርሓ ንዓ ጥራይ ከንፅገን ተንኽእልሲ ኣቤት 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 ክንደይ ፅቡቕ ምኾነ ነይሩ መስለኩም ዝኩሉ ናይ ባሳት ፀገም ኣጋጢሙ ዘሎ ገለ ዝበሃል ዘሎ ብቐሊሉ ክፍታሕ ዝኽእል እዩ ግን ይከኣል ኢኻ ሓድሽ መንገዲ ባቡር ኣይኮነን ንሃንፅ ኣለና እዩ ምፅጋን ጥራይ ዘድልየካ ነዚ ስለዚ it's possible we have to just think about it dream about it and ሓደ መዓልቲ ክንበፅሖ ኢና ክብለኩም ይደሊ ኣነ ኩሉ ግዜ ናይ መፃኢ ተስፋ ክበና ዝኽእል ቴክኖሎጂታት ክንፈልጦ ዘለና ክንሓስቦ ዘለና እዩ እዚ ነገራት እንተኾይዱ ነፍሲ ወከፍ ኤርትራ ኣብ ካልእ ዓለም ዘሎ ናብ ዓዱ ክምለስ ምዃኑ ርግፀኛ ኣብ ውሽጢ ዓዱ ዘሎ ድማ ነቲ ቅድሚ ሕጂ ዘይረኣዮ ኣብ ቴሌቭዥን ናብ ፊልምን ዝርዮ ዝነበረ ንከስተማቕሮ ዕድል ክረክብ እዩ ናይ መወዳእታ ሕቶናተይ ናባኻትኩም ኤርትራ መንገዲ ባቡራትን ኢንተርነታን ቴክኖሎጂን ተጀሚራ ክንደይ ካባኻትኩም ኢኹም ኣብ ስደት ክትነብሩ ኣነ መቸም ኢንተርነት ጥራይ እንተተቐይሩ እቲ ካልእ ቀሲሉን ከረክብ ይኽእል እዩ ምክንያቱ ንስራሒ ኢንተርነት ስለ ዘድልየኒ ገለ ካብቶም ኢንተርነት ተተቐይሩ ናብ ኤርትራ ክኣትዉ ዝኽእሉ ሰባት ምዃነይ ክገልፅ ይደሊ ካልኦት ድማ ከከምናትኩም ክእለት ማለት እዩ ንዓይ ፕሪ ኮንዲሽን ኢንተርነትን ኤሌክትሪክን እዩ ምክንያቱ ንስራሕ ይሱ ስለ ዘድልየኒ ንካልኦት ድማ ምናልባት ካልእ ነገራት እውን የልወኩም ይኸውን እዩ ግን ፀሓፍ እስከ ምናልባት ካብ ዘይከውን ኮሜንትታት ምፅሓፍ ፅቡቕ ነገር ምፅሓፍ እውን ኣገዳሲ ስለ ዝኾነ ንቐፅል You had to avoid two things in 2020. First was the Wuhan virus, of course. But look at it today. Cryptocurrencies are soaring in market value. Last week, they crossed $4 trillion. Imagine that, 4 trillion worth of cryptocurrencies. Let me put that in perspective. The market cap of Canada's stock market is 3.5 trillion. France is around 3.4 trillion. The UK is around 3.1 trillion. But cryptocurrencies are at $4 trillion. ብዛዕባ ክሪፕቶ ጌጋ ስለ ዘለኩም ፕሊዝ ቼንጅ ዮር ማይንድሰት እየ ዝብለኩም ዘለኹ ክሪፕቶ ኢዝ ሂር ቱ ስቴይ ይብልዎ ክሪፕቶ ካብ ስቶክ ማርኬት ናይ ሙሉእ ሃገር ካናዳ ካብ ስቶክ ማርኬት ናይ ብሙሉእ ማርኬት ካፒታላይዜሽን ናይ ፍራንስ ካብ ናይ ዩኬ ካብ ሰለስቲኡ ዝዓበየ ማርኬት ካፒታላይዜሽን ወይ እውን ገንዘብ ኣብ ክሪፕቶ ኢንቨስትድ ኮይኑ ዘሎ ኣብ ብሙሉእ ብርክታት ዝኩሉ ካምፓኒታት ናይ ዓዲ እንግሊዝ ብሙሉእ ተደሚራ ስቶክ ማርኬት ዘሎ ካብኡ ይበዝሕ ብሙሉእ ኣብ ፈረንሳ ዘሎ ብሙሉእ ኣብ ካናዳ ዘሎ እዚኦም ከዓ ኣብቶም G7 ዘለዎ ሃገራት ኢና ንርኢ ዘለና ስለዚ ክሪፕቶ ኢዝ ቢካሚንግ a very very interesting sector of the economy ኣብ ክሪፕቶ ኢንቨስት ዘይምግባርካ ወይ እውን ንክሪፕቶ ስካም ኢሎም ዝእምኑካ ዘለው ናይ ብሓቂ ዝሕዝኑ እዮም ኣነ ዝሕዝኑኒ እቶም ሓንቲ ዘይገብሩ ንክሪፕቶ ስካም ኢሎም እኳ ኣብ ካልእ እውን ኢንቨስት ዘይገብሩ ፕሮፓጋንዳ ናይ ባንክታት ዘስተማቕሩ ባንክታት ካብ ሓሳቦም ቀይሮም ንክሪፕቶ እዮም ዝገዝኡ ዘለው ሎሚ everything about crypto is related with banks ባንክታት እዮም ንዑ ክሰርሑ ዝውዕሉ ዘለው ስለዚ እንታይ ክብለካ ይደሊ ቅድሚ ዝኾነ ይኹን ሓሳብ ፕሮፓጋንዳ ካልኦት ዝሸጡልካ ንዓይ ክፀልኣኒ ትኽእል ኢኻ ቀፃሊ ብዛዕባ ክሪፕቶ ስለ ዝዛረብ ከይትፈትወኒ ትኽእል ኢኻ that's your problem that's your thing ይርዳእኒ እዩ ናትካ ጉዳይ እዩ ግን ናትካ መፅናዕቲ ጌርካ ነቲ ዕድል ተጠቐመሉ ክሪፕቶ ኣነ ይውንኖን እየ ናተይ ኮርስ ኣይትውሰድ የድልየካ እንተኮይኑ ኣይትውሰዶ ግን በዓልካ ግበሮ
because it will help you እዚ ቻነል እዚ ድማ ብፍልጠት ብካፒታል ብኩሉ መንገዲ ክንዓብየሉ ንኽእል መንገዲ እዩ እቶም ናተይ መንገዲ ትደልዩ ኣነ ክሕግዘኩም ትደልዩ ኣሽሓት ሓጊዘ ኣለኹ you're welcome እቶም በዓልኩም ክትገብርዎ ትኽእሉ ሓደራኹም ግበርዎ this thing is here to stay ambassador ናቱ መን ምዃኑ ድማ ብዙ ክትነግረኩም እያ It tells you how popular they have become, popular and valuable. But why is this surge happening? A few years ago, the crypto world was in crisis. You had exchanges shutting down. You had founders being jailed. How did it go from that to 4 trillion? Thanks to American policy. Crypto has found a champion in Donald Trump. He wants to turn the US into the world's crypto capital. Last week, he took a step in that direction. Trump signed America's first major crypto law. He called it the Genius Act. كم نبلكم زلنا نايز كريبتو نسماي تقص غعزو قد من جناته بزوانز دونالد ترامب بريزيدنت خوينو معاد بوليسيتات نعوز متشي يقبرالو نعوز نتي سيكتور كعوتي له زي كونه دونالد ترامب سسع سب مخانو كتفلت لكم ابزر ايوه دونالد ترامب بوليسيتات نفسه تقمي يقبر زلو اب عالم زبصح بيتكوين تريجريز ويكا مس بيتكوين تحات انفستمنت زلو من يمسكري مايكرو استراتيجيز بحال انا بس انفستمنت تقبروا الكامباني ابستري ولهم قطر هذا اما مبل شاتشاي ترامب ميديا اند تكنولوجي دونالد ترامب مبل شاتشاي بتعيلو ناتو تكال مالتي ስለዚህ ንቢትኮይን ብድሕሪ መጋረጃ ዝገዝ ዘሎ 18,000 ቢትኮይን ገዚሎ ዝናይ ትራምፕ ሚድያ ኤንድ ቴክኖሎጂ ካምፓኒ ዝበሃል ማለት እዩ እዚ መጠን ቢትኮይን ላዕሊ ገጹ ዝኸደ መጠኑ ዶናልድ ትራምፕን ካምፓኒታት ናቱን ብብዝሒ እዮም ዝህብትሙ ዘለው ሓንቲ ትካል ናቱ ጥራይ እምበር ኣብ ካልእ እውን ኢንቨስት ይገብር ኣሎ ናቱ ክሪፕቶ ሚም ኮይን እውን ኣለዎ ገለመለ ኣለዎ ስለዚ ካብቲ ክሪፕቶ ቀጥታ ዝኸስብ ዘሎ ምዃኑ ኢና ንርኢ ዘለና ስለዚ ዩዝ ዲስ ኦፖርቹኒቲ ኣብ ታሕቲ ዘሎ ስቲል 18,000 ዘሎ maybe ድሕሪ ክልተ ወርሒ ክዛረበኩም ከለኹ 140,000 ክኸውን ይኽእል I don't know ነቲ ዕድል ግን ተጠቐምሉ let's go that the school system doesn't teach you about money. There's this world built on this like factory model of just getting people ready to sit in a job for 27 years and crank out widgets. So then they created an education system to essentially stamp out these types of people that are not going to ask questions. They're going to study from the test and memorize the facts and do all the things that they're supposed to do. And the reason they don't teach money is because they don't want you to be free. They need you to go get debt. بحفشة زغل تمرتي أبزي قدس بجكتي فاينانس كمان فاينانس وين هي واتكاست كما يكون زمرها زغل تمرتي 10 عامات 10 خلت عامات مهارسة شعو 10 شدش عامات يونيفرسيتي والسوق شعو ولا ماسترز كبر ولا بي اتش دي كبر بفلا كفاينانس وسايت تخين زعبا جنزب اي مروخاني زعبا جنزب اي مروخاني سلمتاي تخبروا مروخا جنزب ده ريسكا كو سرحتني تكون ولا ما يكون كان ቤት ትምህርቲ ኤጁኬሽናል ሲስተም ኩሉ ግዜ ሰራሕተኛ ክትከውን እዮም ዝደልዩኻ ስለምንታይ ካምፓኒታት መን ክሰርሓሉ ዝኩሉ ካምፓኒታት ኣብ ዓለም ዘሎ ሰራሕተኛ እዮም ዝደልዩ ስለዚ ሰራሕተኛ ንክትከውን እዮም ዘሰልጥኑኻ እምበር ሃብታም ንክትከውን ናትካ ቢዝነስስ ንክትገብር ኣይደልዩኻን እዮም መወዳድርቶም ክትከውን ኣይደልዩኻን እዮም እቲ መንግስቲ ክደልየካ ክእል እዩ ግን እቲ ሲስተም ንኸመይ ይኮነ ዝደልየካ ስለዚ ብዛዕባ ገንዘብ ክምረካ ዝኽእል ቤት ትምህርቲ የለን እንተ ከምኡ እንተዝኾነ ነይሩ መምህርካ ብውሑድ ደመወዝ ኣብኡ ጭቐቕ ክብል ኣይነበረን ጭቐቕ ድብል ዘሎ እኮ ነቲ ممركا ستزبلت نعو نتي ناي ماتس ممركا تزبلت تجبر زخاله بهوت ممرنا ريسبكت لنا ممر جن كينو خاين تزغل نير ابغاي محلوان وحدات الله فقرنا تمرت سلازلهم نقول لكم هرو نسبكم هرو سلازلي او زلو زحات جن كارير ناتهم اند ناتهم موداتو او سلازخوني ذاتس واي دما سلچوات ممهران تري ومش كيف توصلوا سرعيهم تنفتيهم زسرعوا كم يجرم يمهروا خاطري ومم ساتهم እቶም ብልቦም መምሃራን ንክኾኑ ሕልምናቶም ዝነበረ እዩ መምህር ምዃን ድማ ኣነ ንባዕለይ መምህር ምዃን ብጣዕሚ እየ ዝፈቱ ዋላ እቲ ዝገብረውን መምህር ኮይነ ኣብቲ ክገብር ዘላ ኣብዚ እታ ዝፈልጣ እየ ክምህር ዝፍትን ብዓቕመይ ማለት እዩ ብሓፈሻ ብዛዕባ ገንዘብ ዘለኩም ኣተሓሳስባ ከተስተኻኽሉ ኣለኩም እዩ ዝብለኩም ዘሎ ሓደ ካብቶም ዓበይቲ ኣብ ዞባ ደቡብ ትግራይ ለውጢ ኣመሓደርቲ ይግበር ከም ዘሎን ንዘፈፅሙ ኣካላት ፀጥታ ከም ዝተለኣኹን ፕረዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ተዛሪቦም እቲ ጀነራል ነዚ ዝገለፀ ሎም መዓልቲ ንመራኸብቲ ሓፋሽ ትግራይ ኣብ ዝሃቦ መግለፂ እዩ ዝተወሰነ ናይ ምምሕዳር ለውጢ ምግባር ዝኽእል ምንቅስቓስ ንገብር ኣለና ምንቅስቓስ ኣብ ዞባ ምምሕዳር ዝተወሰነ ጥራሕ እዩ በዚ መሰረት ኣብ ዞባ ምምሕዳር ደረጃ ዝነበረ ምምሕዳር ኣፍሪስና ከም ሓድሽ ካብቲ ዝነበረ ብዋናነት ጌርና ኢና ነብሎ ዘለና በዚ መሰረት ዝነበረ ዞባ ካብ ሕዚ ሰዓት ጀሚሩ ካብ ስራሕ ወፃኢ ኮይኑ ከክንድኡ ኣብቲ ዞባ ካብ ዝነበሩ ኣቶ ስመላሽ ረዳ በዚ መሰረት ኣብ ዞባ ምምሕዳር ደረጃ
ዝነበረ ምምሕዳር ኣፍሪስና ከም ሓድሽ ካብቲ ዝነበረ ብዋናነት ጌርና ኢና ነብሎ ዘለና በዚ መሰረት ዝነበረ ዞባ ካብ ሕዚ ሰዓት ጀሚሩ በዚ መሰረት ኣብ ዞባ ምምሕዳር ደረጃ ጉዳይ ናይ ትግራይ ኣብ ተነቃፊ ደረጃ በፂሑ ከም ዘሎ እዩ ዝንገር ዘሎ ኣብ የማንን ፀጋምን ድማ ነዚ ዝመስል ሓበሬታ ኢና ንርኢ ዘለና ናሽናል ኢንተረስት ናይ ኤርትራ ከም ዝበሎ እውን ሰራዊት ትግራይ ኣለማጣ ራያ ዞባ ደቡብ ክኣቱ ሓዲሩ ኣሎ ዕሸላት ኣዲስ ኣበባን ህንፂታቶምን ከዓ ዝሕዝዎን ዝጭብጥዎን ጠፊዎም ዓጀውጀው ክብሉ ወጊሕዎም ሓንሳብ ንምዕራብ ገፅኩም ምስ ፋኖ ዘይተፋለሙ ደቡብ ኣበይ ከይከደኩም ሓንሳብ ኢሳያስ ተዓዊቱ ኮረም በፂሑ ሓንሳብ እሞ ትግራይ ኪዱልና ወላ ተገንፀሉልና ተጋሩ ኣቲ ጉዳይ ናይ ኢትዮጵያ ጭንቀት ገይርሎም ከም ዘለውን እዚ ድማ ምንቅስቃሳት ናይ ሰራዊት ናይ ትግራይ ዘርኢ ይመስለኒ በብዙሕ መንገዲ ድማ ኣዛረባ ርእሱ ኮይኑሎ ጉዳይ ናይ ትግራይ ተኣንፋፊ ደረጃ በፂሑ ከም ዘሎ ዝገልፅ ሓበሬታ ኣሎ I think ካብዝን ወዲ ከምዝን ተበገሰ ብርሃኑ ጁላ ኣብ ዝሓለፈ እንታይ ኢሉ ነይሩ ሰሚዕኩም ይኹም ተገንጠሉ ሲሉ ፊልድ ማርሻል ብርሃኑ ጁላ ተናገሩ። የትግራይ ኃይሎች ታንክና መድፍ እንደዚሁም የአየር መቃወሚያ ደብቀዋል ሲሉም ተሰምተዋል። አሁን ቀጠናው ያለበት ሁኔታ ምን እንደሚመጣ እንኳን ስለማይታወቅ እየተዘጋጀን ነው ብለዋል። ስለ ትግራይ ያደረጉትና በብልጽግናው ልሳናት ያልተለቀቀው ነገር ግን በተለያየ መንገድ ተቀርጾ የወጣው የተው መከራ ወረደ ተው ያላችሁ ብለናችሁ ትግራይን ለቀንላችሁ ወጣን። ታንኩና መድፉን አስረክቡ፣ አየር መቃወሚያውን አስረክቡ። ባለፈው ያስረከባችሁት አለ። ይሄን ግን ደብቃችሁ ነው የቆያችሁ። አሁን ብቅ እያረጋችሁት ነው። ነተጋሩ ተገንጽልኩም ተደሊኹም ክትፍለዩ ተደሊኹም ተኣኪብኩም ንብረትኩም ኣረኪብኩም ከም ሃገር ክትግንጸሉ ተደሊኹም ክትግንጸሉ ትኽእሉ ኢኹም ወይ እውን ሃገር ክትኮኑ ትኽእሉ ኢኹም ክሳብ ምባል ናይ ራዕድን ሽበራን መንፈስ ኣብ ልዕሊ ናይ ኣብ ብርሃኑ ጁላ እቲ ካብ ወገን ኣዲስ ኣበባ ዝዛረብ ዘሎ ወገን ስርዓት ኣቢ ዝዛረብ ዘሎ ወገን ተረቢሹ ከም ዘሎ እዩ ዝንገር ዘሎ በቲ ሓደ ወገን ድማ ከምቲ ንሪኦ ፀናሕና እቲ ናይ መን ኢኻ ትብሎ ግዚያዊ ምምሕዳር ዘሎ ወዲ ወረደ ድማ ነቲ ደቡብ ትግራይ ዝበሃል ዝነበረ ስልጣን ከም ዝተቆፃፀርዎ እዩ ዝንገር ዘሎ ስልጣን ምቁፅፃር ማለት ከንታይ ማለት እዩ እቲ ዞባ ደቡብ ዝብልዎ ዘለው ሓደ ካብቲ ጌታቸው ረዳን ኣዳኸርቱን ነቲ ትግራይ ዝበሃል ንምድኻም ኣብይ ኣሕመድ ዝሃንደሶ ማለት እዩ ንትግራይ ክትመቃቅሎ እዩ ዘለካ መጀመርያ ብኩናት ጌርና ኣዳኺምናዮ ሰዓር ስለዘይከኣለ ድማ ክነዳኽሞ ኣለና እቲ ፖለቲካን ቁጠባን ናይቲ ትግራይ ዝበሃል ኣዚና ክነዳኽሞ ኣለና እዚ ድማ ውሽጣዊ ፖለቲካናቱ ኣብ ዓጀውጀው ከም ዝኣቱ ብዙሕ ገንዘብ ኢንቨስት ክንገብር ኣለና ቴሪቶሪያል እውን እቲ መሬቱን እቲ ህዝብን ድማ ብሓበትን ከኣትዎ ኣለዎ ገለ ክፋል ምዕራብ ትግራይ ተባሂሉ ከም ዝግንፀልን ካብታ ንእሽተይ ትግራይ ዝነበረት መሊሳ ጫቆይት ከም ትኸውን ድሒርካ ድማ ምዕራብ ትግራይ ዝበሃል ድማ ድራማ ጌርካ ካብኡ ከምዝኢለ ብምግባር ነቲ ትግራይ መቐለን ዓድዋን ኣክሱምን ሽረን ሒዙ ጥራይ ከም ዝተርፍ ንክገብርዎ እዮም መዲቦም ነይሮም ሓደ ካብቲ ሕጂ ስጉምቲ ወሲዶሞ ዘለዉ ድማ በቲ ዝቐለለ ለስ ኮንትሮቨርሻል ክኸውን ዝኽእል ዝበልዎ ምዕራብ ትግራይ ስለዝኾነ ነቲ ደቡብ ትግራይ ንዑ ተቆፃፂሮም ከም ዘለዉ እዩ ዝንገር ዘሎ ነዚ ንክገብር ንዓመታት ይንገር ከም ዝነበረ እዩ ዝንገር እቲ ወዲ ወረደ ኣብዚ ሓንቲ ደርፊ ውፅኣትሉ ኣላ ወረደ ደቂ ሰደሬ ተበራቢር የሚለው እሱን የሆነበት አሁን ደቂሱ ነይሩ እጅ ተበራቢሩ ጸጥ ብሎ 3 ወር በሙሉ ኧረ ታደሰ ወዴት ነህ ታደሰን ያያችሁ እያሉ ስንጮህ አረጋ ጀነራል ታደሰ እንደው አለህ ወይ እኔ ካዶ እያልን ስንጮህ ዝም ብሎ ቆየና አሁን ድንገት ብልን አለ ደቂ ሰነሬ ተበራቢረ የሚለውን ዘፈን የሰማው ይመስለኛል እና ዛሬ ታደሰ ወረደ ደቂ ሰነሬ ተበራቢረ ትብል ደርፊ ናይ ዑስማን አብደርሒም ለንቀነ በፂሓቶ መስለን ታካሴት እዚ ሁሉ ኣብ ስልጣን ኮፍ ኢሉ እንታይ ክገብር እዚ ሰብ እዚ ናበይ ገፁ ዝኸይ ዘሎ እንታይ ብርጫታት ናቱ ተባሂሉ መልሲ መሃብ ኣብዩ ዝነበረ ኣጋጣሚ ተንስኡ ሕጂ እቶም ህወሓት በዛ ኳሌቱ ስለ ዝሓዝዎ ይመስለኒ አንድ ቁረጥ አንድ ምረጥ ስለተባለ ኣብ መወዳታ እንድሕር ናይ ጌታቸው መንገዲ መሪፁ ካብ ትግራይ ተፀሪጉ ንኣዲስ ኣበባ ክጓሓፍ ከም ዝኾነ ስለተረድኦ ነዛ ኩርሲ ክሕዛ እንድሕር ኮይነ ምስቲ ህዝቢ ትግራይ ምስቲ ኣብ ትግራይ ዘሎ ፖለቲካን ወታደራዊ ሓይልን ክሰምር ኣለኒ ብዝብል
مساتهم كوينو نتنسون نوح وان زلي وزربرو أم تكبار سأميد خمسلون رلنا and this is a very very interesting time up تجراي مالتيو نابيك قلت لي كابزي اتكونتات نابيك خونيو انتايت مودتا تجراي كجنسلون يا ما يجنسلون I don't know but this is going to be another very very interesting story up تجراي زبال زلو نابيك أخذ كتكتلياتا تجراي تبال النزبل حتو nobody knows I personally don't know أفنت كم استوهابو مستقصو حالفت تزوبا اتقوداي كم زي فلطون زخونة تساتفو كم زي بلومن أب محبراو ميديا فليتو ملوم أبزي قوداين أم حداري زوبا دوبوب تقراي أيتا هافتو كيروس أزراري بناولنا أيتا هافتو كيروس كمتي أب كالوت كبابتات تقراي استخايد محتمن أي محداق سقومتي كم زي أبال بمقلات حزون نزقت تحايلتات تزوبان هزبن أب متحوار كم زركب قليصولهم مس أيتا هافتو كيروس زكايد نايق على محتت إنهم أب زوبا دوبوب تقراي نايم محدار لوت إيقبار كم زلو بريزيدنت كزيو محدار تقراي جنرال تحدث ورده قاليص له لما علتمو تزبلو نجار سمعهم مودون تايو زلو تبعيت أزقبر زلو نجار تايو. زبالو تجاي أكل تجايو شو هذا ناي حدث ناي أشوفه نفسه ناي ورار وان عبي كلام نورو هذي هذا ناي أشوفه هذي وانا ما بقصير ما نستطيع عشان سنة كخبر ديمقراطية تجاي كلي تجاي ناي معاد ناي سنة مهدارين ناي ديمقراطيزيشن الناقل طاون تجاي نخلهم تدارو معاه تمكن تساعد سنتكلم بمنتي بسنة على كارس له هزبي كله كاو بدل نجار كله جاب له هزبي بدون بصلاة أنا حلو بحرب بريطانيا والبحونة نايتك لايلو على ونة المخباري هون تفنى قلت كم نريد لنا تقرأي in a serious situation كابز حجي نابيجت أكد كتلي هذا العلا قداس ينزلون بيك هون مغنياتو إذا كنا تعتزي كم تقدم حجز خدنا بزيت دليل كوينا ديك خيد ويس نابرقاتن مردان مو نبت تقرأي نتبوتو تقاطعيرو next step ناتو نابيجت يكون نزبل this is going to be very interesting and زبص تعذابنا يتكبابي دما ولا تناي عبي ناي مارك روبيو مدوالون كابوز بقص كم زخونينا خنقمت نغل because this is a very interesting story دعوي نتبي مودعتنا مواطصنا انت أيو خازبل كنجمر لنا زبل تخكلن يايو نابينا جراند فتح زبال تمواطو زبال الناس النتيو هاجري إلنا انت حسيبنا أو نخنوصح خنقورو زقبنا قال سخالو زنا الناس نتقالسي إثيوبيا خنملك الناسي أو إثيوبيا ينهلون خنملك الناس إن إثيوبيا يندلن هاجرينا ندلي تكري هاجر تكون الوقت بقلنا إثيوبيا تبالس بدقي خونتنيا أو زي مسانا بتقرأنيا مسانا بتقرأ مسمن لان تتوهيلو بفلاي تنوح ذو العامتات نمر حنا صنحة حيلي إثيوبيا وحيلي ناي مسمر لوتي أجبرن هزون سرعات هو حاتي ذولا لذي إثيوبيا تقرأ إلا مالتي نتبيهراو نتناي تقرأي مدايو غيرو تقوملو نزنا يزي بيهر زوي دليت باقي تناي تقرأي عجوجو ناي بوليتيكا ون انتخوني اسك ناس معنا نخيد انتاي يمزبلو زلو أبي زلو تناتهم problem بفلاي تناب هو حد تذكرت تناتهم نابي قصي وصدم الله بناتي ريتو يبلك لهم هو حد ودي قيون حزب تقرأ كمرح يخدن حزب بوينو كمرح يخدن سلامون كم سيخلن لمعاتون كم سيخلن كله نجر ترجع بوليتيكاون كله يخلن ودي قيو زي أبزي أنا حتى بالليل خوينو جنا مستم بتر زلومي كتسامة زلو هذا مستم سراوي تسامي ديم بتر زلوم بتر يد حنا كان مش عبياون زغورو زو نسمع زلنا صمدو جلز بهالقالاتون الله مش عبياون الله يستوسن ركبات سلازي زي غير سلام يمصن سلام زمص توشت زلو كل حيلي تتسامعون اب حدا تخويني سلام زمص سلازي انا زتامن سلام زتامن لمعت كمصي بزحز زلو اودا دبانا كايدانيله اي امنن ياهم زسغون نغرات الله حزي زسغون نغراتهم زولكو زناي بريتريا سمعنا زي تفصمن نوح زي تصنيحو نا أجرنا بأسن كتير خليه وتوم عدقاتون زملسوا له منجدي زرادة دولو منجد تزي تفتير تموت زوزلو كبر زحيهم شجر كفتريو سلازي زيهم زسقو الله زنا يسمع تعاطي يقولون جن اشتهي دي الله كافت قد محزن ولا حزقة
ستيشن مو واحد قمت حمشته أفلت إبل خاني بحال ناوغدي ناخد أتزلنا أنا كتلو إلي أمنا ولا أفلت تزيهو ناخوينات كأتيولن حزبي بناتي رئيتو هو واحد بارتي أنا زوس نمبر خمتو سوزولو بعلو منجست بعل سراويت إلنا ترينا يو ويناتون كل عادي أقرق كل عادي مالس كم رياض لنا تي ناي تግራይ ጉዳይ ብፍላይ ኣሎ ዝበሃል ኩሉ ሓይሊ አንጻር ዝጽምዶ ነቲ ናይ ትግራይ ኩነታት ኣብ ምብትታን ብዙሕ ሓይሊ ወፊሩ ዘሎ ኣይናይ ንትግራይ ዝሓሊ ኣይናይ ይኸተ አንጻር ትግራይ ዝሰርሕ ኣደኖ ንዓታቶም ዝምልከት ይሱ ነግሮም ማለት ቶም ጸላእቲ ትግራይስ ግዛአቱ كحدق يو جزءات كل وسدينا نص وسيدنا ون كنا طفئنا عليهم تحلم زلهم نايتهم أقوتاتهم ناي كلام زنورو تاريخ سلزين وإمبر بفصم كم زي خون كفلت اللهم درج مس فرسه تتحساس بقى فرسنايا سرعة كم سرعة فريسي تتحساس بقى فرسن زونتهم اللي سبهال نايتم كحت حيلي كلام حيزهم تاريخ زي ولا من هنا تاريخ الناس رؤوز نورو زيهم ايام تكلو بلعلة تقراواي تفتصم قفعيز تنسسو فتصمت النامصو مالتي هجي ابزيا تاغيغا زلا درجي سرعات مسفرسه بتتحساسبا ناي شواويان وي ونتنا 4 كيلو تحساسبا أي فرسنايان يزبل زلو انتا كتفرسو دا لك نتناي 4 كيلو تحساسبا لبيسكا اكسبانشنست حلمتات وي ونتناي مسفحفح حلمتات ناي 4 كيلو ملو بملو كم حدا محراي كوينكا اكثر قبر فتينكا نزيد ما من يبلو مالو سمعو تمليسنا هرينا كانت تحازنا بانا غصقع ويم زفتن الريوزي امحرنيا ززاربو دابي شعبيا اسمرا انصار مننتات تصارف عدي غيرو زقرصه سرعتيو أفكم مصري أفكم أي تكبر وشعبيا هو تناي هو حد بحال حيلي أريا 4 كيلو أتيو أديس أبا أتيو أما غلي أبيت كريستيان يكون أب كل عينات بيت مرتن حكمنا بمحرنيا 5 زاربو غيركم and this has nothing to do مسانا بس إيرترا زتحاز نغري يبلو أبي إيرترا خنتا غيرو أمحرنيا زنبرت صريقنا تغرينيا زبحال قوانقا تمرتي كابا حلي فدما تشعات بهرات ببقانقو كم حر كم زلوه انت تخيلوا دما كل تحبرتسب نناتو تقانقا نفسه كف قانقا بيرترا زلو ابزلا على درجه نخبصح سرح لكم زلو بعاقمو تمنقسي كم بوليس اتاتاتيو زعبات من الندولا دحرد تبلو زلوهم نعاقم هيتقمن تتصقمكم ناي هو حتى فيشنا ناي بوليتيكا زنبرو مسير ترا تحايسكم بمعرب بمقبار تسلي ديستريبيوت تقبروا يتفتنوا اذا انت ايامكم قبروا تفتنوا نسخه اتي من سي ولدون اب تግራይ ዘሎ ተመሳሳሊ በካዕ ዝኾነ ፖለቲካዊ አረዳዳ ሽግርናቱ አክንዲ ሽግርናቱ ኮንፍሮንት ገይሩ ጉዳይናቱ በይኑ ዝርዮ ምስ ኤርትራ ተሓሒዙ ክርዮ ይዝፍትን no it has nothing to do with ኤርትራውነት ዝበሃል መንነት ኤርትራውነት ዝበሃል አተሓሳስባ ኤርትራውነት ዝበሃል ሓድነትን ክብርታትን ተኸስኪሱሉን ኣብ ሙሉእ ዓለም ፋሒልና ከለና ኤርትራውነት ኣሲርና ዘሎ أنا مس حوي وحفتي أب أمريكا زلوا كركب يبلي حوي كلكم كلهم وده حوي ويقال زي كونس إيرتراوي سلوا زخونة إيرتراوي الناس اللي زحزنا تراينا تزيل له أنا مس بلين تراي ركب مخانة نيرو مس دك خرن تراي مخانة ركب نعطي كوينو تعرف مالتي مس دك عدين مس تبى بقول مسايزة تعهز تراي مخانة نيرو إيرتراوي زبهال سلوا زلوا لكن إيرتراوي أب أستراليا تلو أب ساوث أفريقيا تلو أب أنغولا تلو I don't know أبيكا نرويج أفنى عالم تلو أب تشاينا تلو جابان تلو أب كل زلو تا إيرتراونت بهالجمد نساء أساسيراتو زلا سلازي حاجراونا زبال منفس سلازي هنسنا نعاقاتكم زي إبراهيستيو زقانكو عزيز رداءكم هيكونن مخنياتو اتبي إيرترات حنيس زلو نعاقاتكم مستيرن تسألون كوين يدسم معكم كم كوين يدسم معكم دما حنت الله زربانا يا جنرال سعاد فريم حدث بزعب عدن قشوتن تراي حسب مقصف سلازخونه يكونن يلو الرجال نقحتو أبو تطوز بلا سلازخونه يتحزن ليبل أرجعون لهم درجة نقحتو اتودابناتو كينوتات أباب رأسو خيز سلازي كلي سلازي كلاتهم زي مزبلو زلو إيرتراونات نعاقاتكم سألاقي كوين يفلتني راين تايو أجندان أي مسفحفحناتكم بعليتن قبيلان بقانقوان غيركم كتسفحفعو بوليتيكاوا أجندا خسرحو سلازي دولي زنبركم أبي إيرتراغن تشعات بهرات زلو
حدا هاجراو من النت قيملو غربيتكم ينعاقاتكم سلازي نعاقا غربيتكا زلون اب قارورا زلون حدا عينت من النت يزلون اب دوبنا إرترا بعد خلادي برامادي ولا بزلامبسا 100 متر كباخر يقو زلو سب قارورا زبال وي وناب عصب زلو سب نسي قربو هاجراو الناس بهالكم يو ምናልባት ንኣኻትኩም ኣይበፅሐኩም እምበር ኣነ ኣብ ስዊዘርላንድ እየ ዝነብር ዘለኹ ኣብ ስዊዘርላንድ ክነብር ከለኹ ካብዚያ ገዛ ናተይ ብእግረይ 5 ደቂቕ እንድሕር ከይደ ጀርመን እየ ዝኣቱ ብመኪና 2 ደቂቕ 3 ደቂቕ ተዘዊረ ጀርመን እየ ኣቱ 5 ደቂቕ ተዘዊረ ድማ ፈረንሳይ ናይ ክልቲኡ ዶብ ስለ ዝኾነ ኣብ ጀርመናዊ ኣብዚ ከተማ ናተይ ዘሎ ስዊሳዊ ቋንቋ ጀርመን መበቆል ዘሎ ወይ ቋንቋ ጀርመን ዝዛረብ ጀርመናዊ መበቆል ዘሎ ስዊሳዊ ማለት እዩ مستي جرمن زلو حويا يبلني مس لوغانو زلو ጫፍ ናይ بدبوب ناتنا ጫፍ ናይ طليان زلو نسي حو ود هاجر نسي يزمكر بزعبا بوليتيكا ናይ عدو نعاخاتكم ابي بصحكم سلازخونكم بزعبو كتحسبوا يتخلون يغم ابي ارترانكم زبال يلن بزعبا حدነት ናይ ኤርትራ ንክመዘራረጉ ዝጥቀሙሉ ሽግራትኩም በዓልኩም ፍትሑን ابي ኤርትራ ተላግቦ ይትሕብ እዚኣቶም ብዝኾነ ይኹን ተኣምር ክቕየሩ ይኽእሉ እዮም ዝብል እምነት የብለይን ኣነ ህዝቦም ከድሕኑ ንግበሮም ገለመለ ዝብል ተቕርብ ነይርካ ዶክተር ኣነ ከምኡ ኢለ ይኣምን ምስሩ ክቕየሩ ኣይኽእሉን እዚኦም ዕላምኦም እዩ ንዕላምኦም ዝነበሩ እዮም ክኸፍኦም ከሎ ርኢናዮም ኢና ክምችዎም ከሎ ርኢናዮም ኢና ቆላቴንቤን ክትኣቲ ከለኻ እትሽከሞ ኣዲስ ኣበባ ክትምለስ ከለኻ እትድርብዮ ወይ ከዓ ላይክ ፅግመካ ከሎ ኣብ ሕማቅ ኩነታት ክትከውን ከለኻ ከም ስልቲ በዚ ኣነ ኣብቲ ዝሓለፈ ቃል ሰብ ዝናይ መኸተ ኣብ ኣፅቢ ብናይ ህወሓት ኮሚሳራት እየ ዝብል ዘለኹ ናይ ሃገር ዓባይ ትግራይ ተቃላሳይ ኣፅቢ ከለኹ ካብ ኣፅቢ ፃእ ክኸይድ ከለኹ ናይ ታሕዚ ዘላ ትግራይ ተቃላሳይ ወርዐ ክኸይድ ከለኹ ናብ ወፍርታት ክንቀራረብ ከለና ናይ ክልል ትግራይ ተቃላሳይ ድሓር ካብ ንሸዋ መንገዲ ምስ ተጀመረ ኢትዮጵያዊ ተቃላሳይ ተገይረ ፐርሰናሊ ባዕለይ ዝፈልጦ ማለት ስለዚ ንህዝቢ ኣለና ጽቡቕ ናይ ባጫ መልሲ እዩ ጽቡቕ ተረዲእኪ ካሊእ ኣራት ኪሎ መስመር ጥራሕ ነፂለ እየ ዝወቅዕ ዝብል ተዛሪባ ድያ ኮይና መን እዩ ዝዛረብ ዘሎ መስመር ጥራሕ ነፂለ ወቅዕዮ እኳ ደይኮነስ ባሕር ወደብ ግን የድልየኒ እዩ ምስ ኤርትራ ዘሎ ነገር እንተኽኢልና ብዲፕሎማሲ ተዘይኮይኑ ግን ናብ ካሊእ ስጉምቲ ክንሰግር ስለንኽእል እዚ ጉዳይ እዚ ምላሽ የድልዮ እዩ ኢለ ዕላማ ንምስኻዕቲ ትውትውት ዘላ ኢትዮጵያ እዚ ንሳ ናይ ባዕላ ካልኩሌሽን ኣለዋ ናይ ባዕላ ናይ ርእሲ ሕማም ይኹናት ናይ ባዕላ ተሓስቦ ማለት እዩ እሱ ንዓና ይምልከትን ንሕና ዝምልከት ጉዳይ ኣለና ሓደ ብዙሓት ማይት ኪሎ ሜትር ንዋሰን ኢና ምስ ኤርትራ ንሕና ኢና ተዋጋ ንኸፍሎ ዘለና ስፔን ንሕና ኢና ንሳኮ ይጃፍዑ ጋሓቢል ክብሎም ኪዱ ኢላ ሰራዊታ ኮፅያ ካብቱ ድሕሪ ቡርተርያ ዝበክ ዘለኹ ይፋጠጡ ንሳኮ ሕዚ ኮ ርእሳ ፍልጥ ዘብላ ዘሎ እንታይ መስልኪ ዓይንን ሓመድን እዮም ክልቲኦም ተጋሩ ወይ ከዓ ማለት ክልቲኦም ተጋሩ ብዝብል ጥራሕ ይንግለፁ ምክንያቱ ኩናማ ኣሎ ዓፋር ኣሎ ሳሆለ ይለክየ ኤርትራን ትግራይን ሲ ዓይንን ሓመድን እዮም ዓይንን ሓመድን እዚ ዓይንን ሓመድን ስለ ዝገበርክዎ ድሕሪ ሕጂ ሰበብ ሲልካ ምሕላፍ የለን ኤርትራን ትግራይን ዓይንን ሓመድን ዝበሃል የለን ተርዲኻን ኣለኻ ጎረቤትና ኢኻ ኪኑ ይኮንካን ሌትስ ቢ ክሊር እንታይ እዮም እዞም ሰባት እዚኣቶም ግን ሱዳን ንዓና ማዕረይኹም እያ ትብፅሓና ካለ ነገር የብልኩምን ፍሉይ ነገር ኣይኮነን እዚ there's no special relationship here we are just neighbors somebody has to tell them ሓደ ጽቡቕ ጌርና ነግሮም ኣለና ጎረባብቲ ጥራይና ኪኑ ዝሓልፍ ኣይኮነን ጎረባብቲ ጥራይና ምክንያቱ ንሕና ልውላዊ ሃገር ኢና ንስኻትኩም ደለ ኾኑ ክልል ዲኹም ክትኮኑ ኣካልና ኢትዮጵያ ዲኹም ክትኮኑ ሃገር ዲኹም ክትኮኑ ንዓኹም እዩ ዝምልከት ምክንያቱ ኣብ ግርማይካ ዘሎ ኤርትራ ወይ እውን ኣብ ዛራ ዘሎ ስፔሻል ሪሌሽንሽፕ ኣለኒ ብሱዳን ኣይብልኒ ዋላ እውን እንተለዎ ከም ሰብ መጠን ብፖለቲካ ደረጃ እንኩም ይኮኖም ጎረባብቲ ጥራዮም it is not different ስለዚ ንሕና ምስ ትግራይ ገለብ ጎረባብትና ኢኹም ሲምፕል ጎረባብቲ ጥራይና እሳያ በቃ እሳያ ካ ተኣኽለና ዶብ ኣለና ንጹር ዝኾነ ዶብ ኣለና መሊስኻ ክንጽር ኣለዎ ካብ ሓሊፍካ ግን እዚ ዓጀውጀውን ካልእን ናብ ካልእ ሽግሪ ይወስደና ስለ ዘሎ ካብኣት ሓሊፍ ኣይኮነን ፅምዶ ተተባሃለሲ ካልእ ነገር ዝመሰሎም ብዙሓት ንርኢ ኣለና ውሽጥኻ ዓቢብካ ዝነበርካ መዓት ጓሓፍ ብፅምዶም ሲልካ ክትጉሕፈልና ይትፈትን ንኸምኡ ድማ ኢንተርቴይን ክንገብረካ ሸውሃት የብልና ህዝቢ ንህዝቢ ብሰላም ንኽነብር ፅቡቕ ናይ ሰላም ፅምዶ ንኽገብር ዕምቆት ዘለዎ ርክባት ንኽገብር ደስ ይብለና ፖለቲካ ግን መስርሒ ይኮነን ንስኻትኩም ትግራይ ኢኹም ሕና ኤርትራ ኢና ፍልስቶፕ
period باغيرنا ጥራይ نحلفو እንደይ ፈንጣት አይና ንሰምዕ ዘለና ጽንዶ ጽምዶ ያላችሁ እንደዚህ እየተቃቀፋችሁ ፎቶግራፍ መነሳት ትችላላችሁ ኢትዮጵያ ላይ መነሳት ግን አትችሉም እደግመዋለሁ ጽንዶ ጽምዶ እንደዚህ ፎቶግራፍ መነሳት ይቻላል ኢትዮጵያ ላይ መነሳት ግን አይቻልም ብትነሱም በተነሳችሁበት መንገድ ትቀመጣላችሁ ቁጭ ያረጋችኋል የኢትዮጵያ መከላከያ ሰራዊት የኢትዮጵያ ህዝብ ጽምዶ አለርጂክ ኮይናቶም ከም ዘላይና ንርዘ ለና ናይ ብልጽግና ካድረታት of course ጽምዶ ዝበሃል ካብ ትግራይ ሓሊፉ ሎሚ ናብ ኣምሓራ ገጹን ወስፋኖ በብዝሒ ኤርትራ ክሳዕ ክንደይ መትከላዊት ሃገር ከም ዝኾነትን ንሽግርና ኢትዮጵያ ዘይትብገስ ምዃናን ንሰላም እንበር ንጸገም ከም ዘይኮኑን አብይ አሕመድ ስለ ዝኾነ ተጸገም አንጻር አብይ አሕመድ ኩሉ ምስ ኤርትራ ክጸምት ከም ዝኽእል ይዝንገር ዘሎ ራዕዲ ድማ ፈጢሩሎም ኣሎ ገለገለ ሰባት ንጽምዶ ከዓናቅፎ ይኽእል እዩ ኢሎም ካብ ዘቕርብዎ ምኽንያታት ድማ ንረ ሓደ ጉዳይ ምትእምማን እዩ መራሕቲ ሻዕብያን ወያነን ኣይእመኑን እዮም ዝብሉ ኤርትራውያንን ተጋሩን ኣለዉ ብመሰረቱ ዝጽምዶዚ ናይ መራሕቲ ሻዕብያን ወያነን ዝተባህሉ ውድባት ኣይኮነን ናይ መላእ ህዝብታት ክንብል እንከለና ህዝብታት ኤርትራ ህዝብታት ትግራይ ህዝብታት አምሓራ ህዝብታት ዓፈር ህዝብታት ኦሮሞ ማለት اتخلق اللعل زلو نطب دما متأممان كهلو انت خوينخ انتا يخبر اورقت سلاس تفرارمكا متأممان كرقاقت يخل دوز بالحطو يزل علالكا او عالم كندي مفرام ترأي اسرائيل فلسطيماويانا هقرات معرابن ايرانا روسيان اوكرينيان كتشفا شفون ريوم زلنا اغدمم زتفرارمو كوام حزبتات ايرتران تقراين حد التأمامونو دون زبل حطو ملسو اذا ابدوبات اب قبر نريو زلنا مقراب زرقاقو صوي كابزن لعلنا يمتأممان ابنت كهلو اي كألني كسر حلو خمزلو وغن رقسي انتو هنا قال سبات بسنك ابز تخكل ازيا اول سعيد زبلا زلو زيانا مودتا ازا حجي مبال عصرت حدث صمدو فيديو وتيا زلانديا امونغو زكلت هزبي بزح شقر اقاتي منيرو بزح بعسن اقرقرن ابا اقاتي منيرو سلازي أبس مرا خين كان مغلق خين كان برات كيلو خين كان بزقبر وعلات راي كفتح زغل شقرا يكون تهزبي كتقرار بلكا داس غيركا كتزرار بلكا كلتي هزبي عبيت بزمرحو مرحت هيمانوت بزمرحو تنازل لو زمدنا بزيز مسرت تنازل لو يزبلكم هو ناي ما راح تركبن ناي ما راحتي حبراوي مرداتنا قداسي جن تنازل لو ركب تهزبي نوي عمتات عاقيتو زنبره كتراخ بلكا كزرارب خلالو نساتهم እና ተረዳዱ መስከዱ ግራስ ሩት በሃል እዚ ግራስ ሩት ካብ ህዝብ ዝተበገሰ ጽምዶ ጽቡቕ እዩ ግን ብንጹር እቲ አካይዳ ናይቲ ሃገር ንጹር ክኸውን ክኸላሎ በወገን ኤርትራ እቲ ጽምዶ ጽቡቕ ዝኾነ መንፈስ ተቐባልነት ረኺብሎ ግን በወገን ትግራይ ብዙሕ ሕሸውዬ ከም ዘሎን ደጊምና ደጋጊምና ድማ ንጽምዶ እናተቐበልናዮ ውሽጣዊ ዳይናሚክስ ናይ ኤርትራ ብፍላይ እቲ ካብ ትግራይ ክመጽእ ዝኽእል ነውፂ ልዑል ጥንቃቐ ከም ዘድልዮ ንርኢ ኣለና ሓደ ካብኡ እዚ እዩ My husband, I will move back with you to Mekelle. No, I came for the sea and I will stay for the sea. فتوات تقراوي سوائي نام مغلق ملسي. أيكونا نبحر إمتي أنا بحر دماغ أمتي. نحنا حبوساتنا دك تقراي ناباس مراس لازم نفتو أمينا نفتو أمينا أنا حبوسيت 4 ولودات كلونا يوم قدام ما يتنسنيت دثريو تبحر بحقاو من قدنات كخوني فقر سوائي كيح بحري الرقاقي ساتو الله نبرتنا ملسنا يوينات مچم እዚ ዘረባ እዚ ቪድዮ እዚ ብዙሕ ግዜ ከም ሰሪድኩም ላይ ዘለኹም አይ ኖ ስምዒታት ናይ ህዝቢ አቃሊል ካብር አይ ጽቡቕ ከም ዘይኮነ ስለዚ ኤርትራ ብንጹርነት እውን ነዚ ነገራት እዚ ብኸመይ ኣትርዮ መንግስቲ ኤርትራ ኣብ ግዜ ናጽነት ንጹር ዝኾነ መረዳእታ ከም ዝነበሮ ኣብ ዝሓለፈ ናይ ዓለም ሰገድ ተስፋይ ኣብ ሰውራ ዝተገበረት ሓንቲ ድራማ ነይራ ወይ መጽሓፍ ነይራ ጽሕፍቲ ነይራ ብዛዕባ እቲ እቲ ካልእ ዓይነት ኩናት ትብል ንኤርትራውነት ንምጥፋእ ደርግ ፈቲንዎ ዝነበረ ካብ ኤርትራውያን ብዓመፅ ንኤርትራውያን ብምዕማፅ ኤርትራውያን ኢትዮጵያውያን ከም ዝወልዳ ብምግባር ነቲ ዓሌት
ethnic cleansing بحال مالتنا عليقة نتيرتراوات فيها بإثيوبيا يعني متكع زبل قد محج استفتنن even فيلم قصة كتمعبل دليك كم زنبرن تخونا جنب بزح سمعتات نهيز بكيتن كفت باهلو كم سجرت كزرب أب إمباس ميديا لاتكم تا فيديو أتعلم سجلت تسفاي مس ياريد زجبروا انترفيو سمعني رأي هلا زراربا إرترا سروي زخنا ويحيال زخنا إيميغريشن حق كله أيو مهنياتو أتزول له intention إسكاب إثيوبيا بقولي له كحسس زخلا يكون نتناي بحر دون يقولوا ده زي بالحلمي بقولي له كحسس زخل سلزي كونه صبق يركا مكتت هال زليو نجار مخانو كان جنزاب كان كلالنا زي كم زيلو نهالوي أتناي صمد منفس بصبق ناتخطات اللي خلنا بجلجل good news بعدنا زلوا كملس حنتي برتع زبالة ملسون سلزلاتني زتريو زلهم كوليج ماي نفحي لنكنس تمرقوا يتسنى سرعات ممرقتا إذا فيديو دم جاتنا أنا كنت قلت نيرة سلمن تايز فيديو تاتنا كم ماي نفحي تصبح فيديو تات ديوز أنا زلوا جلا بالنيرة جن تقعد حساب زدالو لينك كمون ميديا زبال كل يوم ولا تيفون أوريدو ملو كم زتريو زلهم زي عينات فيديو تات حضرهم ولا كابزك أوريسكم شير جبروه this is the kind of highlight زعبير ترى نوصل زلنا إيرترا تمرتي يبلان كوليج يبلان جلي يبلان زبل ناراتيف حدا كابتني إيرترا كل جزء زحسيو سلزي حسوت كاب مبان فيديو غير كاخ تعملو غزل لك إذا عينت كونتنت دما كل جزء نغدي سو كم نريد زلنا نبي حكي دس بالسيرموني ويسرعات نايم سنة سرعات نايم الرقاء إن نرزلنا ما نسياتنا بتمرتنا بلا على درجة بتشحم نهجرنا كغير زخل مدرخ نخفتر تتغير مكيار دما كاب زيرو زبقس ويمسؤول كاز خون دي كونه داي باي داي تاوي زقبر من قصاصاتي سلازي صبغناتنا هاجر مالت حزب مالت سلازو خونه حزبناتنا منسيناتنا نبصبغ درجه زخيت كنرخلنا اي بحكي تحقشنا تسفاز هب زبل كنت اقعلو زلنا كندقفو زلنا انيشيتيف እዚ ነገራት እዚ ስለዚ በብዙሕ ቪድዮታት ኣብ ኣነ እኮ ተዛሪበ እንዲግን ሓደ ሰብ ተዛሪባ ይገብርኒ ተዛረባናትና ውን ሓደ ግዜ ኣብ ግዜኡ ኣይረክብን እምበር መንግስቲ ኤርትራ ብዝተፈላለየ ጨናፍር ገይሩ ሼር እንተዝገብሮ ነይሩ እዚ ኣብ ኤክስ ማለት እዩ ኤርቲቪ ጥራይ ኩላ ኣይኮነን ንዓይ ክሪኦ ከለኹ ብሃገር ደረጃ ሉካት ኢትዮጵያ ወይ ሶማልያ ክንደይ ሚድያታት ቻነል ኣለዎት መንግስቲ ብብዙሕ መንገዲ ኣብ ኤክስ ፖስት ክገብሮ ኣለዎ ኣብ ዩቱብ ጥራይ ኩላ ኣይኮነን ዩቱብ እኮ ሰብ ሶሻል ሚድያ ኣይኮነን ዩቱብ ከም ቲቪ ጌርኩም ረይዎ ሶሻል ሚድያ ዝበሃል ፌስቡክ ኢንስታግራም ኤክስ ስናፕቻት እዚኣቶም እዮም ምክንያቱ ሰብ እናፅሓፈ ዝርየሉን ህውተታ ዝገብረሉን ስለዚ መንግስቲ ኤርትራ ህዝቢ ክገብሮ ኣለዎ ናትካ ናተይን ተራ ኣሎ ግን መንግስቲ ኤርትራ ድማ ንሽተይ እናቆረፀ ናቱ ፔጅ ክገብር ክኽእል ኣለዎ ብኡ መጠር ምክንያቱ ናይ መንግስቲ ፔጅ ዝያዳ ተሰማዕነት ስለ ዘሎ ዋላ ውሑድ ሰብ ይርአዮ ስለዚ ኩልና ኮኦርዲኔት ብዝኾነ መንገዲ ክንከይድ ክንክእል ኣለና ንመንግስቲ ክንነቅፍ ከለና ፅናት ናይ መንግስቲ ስለ ዘለና ኣይኮነን ዝበለፀ ዓወት ስለንደሊ ሓሊፍና ኣብዚ ደረጃ ዝብቃዕና ብጣዕሚ ሓጎስ ስማዕኒ ኮነ ንዝመጀመርታ እምበር መወዳእታ ስለዘይ ክንግብር ንኽእል ኢና ስመይ ዶክተር ወሉ ኣስመሮም ልዑል ሓጎስ እዩ ዝስማዓና ምክንያቱ ፍረ ፃዕሪ እዚ ውፅኢት እዚ ብምርካቡ ብጣዕሚ ኢና ተሓጒስና ሓጎስና ወሰን የብሉን ንመፃኢ ከዓ ከምኡ ዓይነት ዕድላት ሕብረተሰበይ ከንቅሕ እየ ዝደሊ ኩሉ ሰብ ንቑሕ ኮይኑ ክፅሕፍን ክመሃርን እየ ዝደልዮ መፅእ ሕጂ መብዛሕትኡ ዓሰብ ዝብለን ዘሊ ተምሃራት ሽመይ ሰሚራ ኪዳነ ይበሃል ብሰርቬይ ኤንድ ድራፍቲንግ ካብ ዓሰብ እየ መፅእ ሕጂ መብዛሕትኡ ዓሰብ ካብ ዓሰብ መፅእ ዝብለን ዘሊ ተምሃራ ፃዕራ ብዙሕ ነገራት ኣሎ ሕጂ ኣብቲ ሕብረተሰብ ንኣዋልድ ብዙሕ ቦታ ይወሃበኒ እሳተን ንባዕለን ነፍሰን ወኪለን ከይደን ከምፃ ከም ዝኽእላ ነፍሰን ከኣምና እየ ዝደሊ በዚ ዘለኒ ሞያ ኣገልጊለን ሕብረተሰበይ ከንቅሕ እየ ዝደሊ ኩሉ ሰብ ንቑሕ ኮይኑ ክፅሕፍን ክመሃርን እየ ዝደልዮ እሰይ ንብሓቂ ደስ ዝብላ እንቋዕ ዝብቅዓኩም ክንብሎም ንደሊ ንቐፅል ኩሉ እኳ ክንርዮ ይንኽእል ኢና ፈተናታት ሓሊፍና ኣብዚ ደረጃ ዝብቃዕና ብጣዕሚ ሓጎስ ስማዕኒ መጀመርታ ዓወት ንዓና ንነብስና እዩ ንኻልካ ንስድራና ብድሕሪኻ ንሃገርኒ ብጣዕሚ በዚ መዓልቲ እዚ ሓጎስ ስማዕኒ ኣብዚ ምብፃሕና ኣቶ ጀማል ስዒድ ይበሃል ኣነ ኣብስኻ ተጠቕሞ ክብሎ ዝደላ ኣነ ድማኒ መጀመርታ እንኳ እንታይ ክብሎ ምደሊ ከምዚ ናይ ብሓቂ ዝሕጉስ መንእሰያትና ከም ደረጃ በፂሖም ክንርዮም ከለና ንሕጎስ ዝቕፅል ሂወትኩም ድማ ምሉእ ዓወት ክኾነልኩምን ዓመት ሃገረ ሰላምን ብልፅግናን ኮይና ብልፅግና ናይ ኤርትራ ብኣኻታትኩም ክረጋገፅ ድማ ተስፋ ንገብር ንሕና ድማ ኣብ ጎንኹም ኣለና ደርጃ ሓውና ዲግሪ ያለላትካ ድጉሪ ኣይደኑ
ديجري على لا تكادبري حفنا ايديا قدفا ذا بوليتيكا قدفا كمتانا يكلمكا زحوي بروح كمتانا يكلمكا يوكرين كم زي أبلت لاتينا هم زي أبلت يزي عندها لكا ويك عبزانا يدوباي كاغرم جي ميركان يركا قدفا دحاو تبي يركا قدفا دحاو قدف دحر بتسايكم ما تتلوم أوهم يلي بتسايكم عند سلام يلكم ويتون نيركم يرجع حونا ديجري على لا تكادبري I don't know مجمريا نخمز عين الزربا أي ملسن اندي ريا نيرجن ببزحي سلزراخو كملا سلزلوي كمزير كاشل الكايم تحليف كا ناشادو نزخون سبعة سلزرانا مجمريا أنا كمز عينت قامقايات توني ديجري دي زلنا زي باللين أبي إنترنت سيرش غير كهترغبت خليقة سيرش مقبار تفل تقوين كمالتيو انت عينت ديجري لني انت هاي تماهير أبي تماهير قبل لينكدين على كا بروفايل ناتك تريات خليقة بروفايل سلزي بالكاكر دا كايكلني you have no profile أنا زجر مني نزياد زرباك زربا استقدت كدما مس كل أخبارات مالتيو نسخان كما خان زعم السلوك لو تخد كونم خالكم كسب حجي زجر مناني سبسي ألاونك خوانسي قال نجر كل والله تمرت كل والله تمكر كل والله what do you have how did you end up كم يجي روز سبزي ألاوك خونكي لا هذا كوي جرمه بعلس خاص ألوت مخانكم نحبر تسبنا صرفي كتفل زلكا صرفي سلمتاي هذا سبنا ناتي فيديو وي ناتي تحسك رخلو انتاي زبل ناتي تحسك رخلو سب تماهير كاي نابز زبل صحي زبل لما حرا لني زبل تتماهير كاي نابز زبل صح زبل ريتو يمطو جورجي تماهيرو تمكرو غيري ابز مصي زبل زي قد سايغبر الله نعخان تريو حدا منسي انتاي زبل تمرتي قديفيو ادلين تريو يدبصي زبل نسخه نتعبر تسبنا اب يوتيوب بمهلاوكا تزحزن كفالو دمال على خلته ميتشح سبسكرايبر نعخا بمهلاو زحزنني نسخان كما خان زعمسلو نحبر تسبنا ناب بادوነት ዝሰዱ ሰባት እዮም ስለምታይ ብለካ ኣለኹ ኣነ ፀላውየ ኢልካ ከጣምነ ሰብ ዝፀሉ ኮኑ ዘለዎ እዩ እንታይ ኣለካ ስኻ እንታይ ኣለካ ስኻ ክፀሉ ንዓይስ ፖለቲካ ግረፍ ኢልካኒ what about you ንስኻ ከንታይ ክትገብር ካብ ሚድያ ዘለኻ እንታይ ኢናትካ ስራሕ ኣሚን ኣይኮነን ክትመልስ ንስኻ ክትሓትት እውን ኣይትኽእልኒ ኢኻ ማለት ኣብ ሚድያ ሰብ ክልተ ዓይነት ሰብ ክህሉ ኽእል ገለገለ ሰብ ተመክሮ ስለዘይብሎም ኣብ ሂወቶም ፍልጠት ስለዘይብሎም ንካልኦት ፍልጠት ዘለዎም ሰባት ኣምፂኦም ከም ቢንተ ኮይኖም ሕቶታት ቀሪቦም ሓቲቶም ከሳስዩ ይኽእሉ እዮም ኣብዲኻ ሚድያ ድማ ከምኡ ንስኻ ትሕዝቶ ክትቅርብ ጥራይ ዘይኮንካ ዘይትኽእልሲ ክትሓትት እውን ኣይትኽእልኒ ኢኻ I have seen you ናትካ ፕላትፎርም መፅአ ነይረ your questions are like dummy ሕቶ የብልካን ክትዳሎ ይትኽእልኒ ኢኻ because ምድላውን ኣካል ናይ ትምህርቲ ስለዝኾነ ስለዚ my friend نعاخا على السوشيال ميديا تطوع بلاتك زلا بانديرا نير ترايو الري حقري بانديرا سلزبل كاتراي خافي مسكين كاسخا حجي ما بانديرا قريف قال لك تقاوم يتغير لك let me tell you the truth ابدا بتقاومه الميديا زلو سبات رسو زلو ميم وكي حدا سبات لهم ان ناقوتو كمز كما عينت ناي من نقاط بحر زنبرهم اب سوشيال ميديا زمصو لو ابونا لو يم زبس حساب كن نسخه بانديران حقراونتني ابز درجه بصحكا نزا حج دراما ناي ابو خازا قاطمت نسا قربت لي هي وزريات لزلانه channel كامبر trust me you're going to be nobody ولا حدا سبك تكون يتخلني قا مغنياتو تحستي بالكانسر بمسرته تحستي بالكان على السب زلويزم تهلك انا تبرت لني كان يديغر لني ثلاثه ديغر لني لم يتليو تحقق ردا كامنتان معناته بعل نسغا ولا حنت زي بالكم اب كرسي تطويلكم تا يوتيوب channel اجيبت تابنيل مني صرح الكل يفلتني تابنيل تراي زلاتا تناتكا channel عبد الجزلا أرسك تصرف سلزي تخلتها تبل فتنقق تبل أرسي أنا عقا because أرسي نخد جبرون رسي زليكا أتاسلي تا فريم سيلوم سلزبوها نعم سقمت كات تحسته زلوز مسلو سبعة وكا كابن يوجن أفكار كيف كاختزارب كلغا you say nothing سلزي أتازلت كسوري الكحبي الكانتخيتكا جمال كحسكا تخيتكا نقل سمعت نجزيو سمعوا خا خولي ما يدون إنه أنتي سمعك بغا أنتي سمعوا يقولك هذا غير دهنني يعني so بوتا خافلت زحركي زحوي بوتا خافلت أنا غاب خبرتي لك سمدو فتوى تفتوى it's okay هل نقدر كخسر تغلقة نسخاقن أنا سمدنا سلامي إلى زعفروني بالله مستقارو حضور سبية بالله أنا مس السودانويان حضور سبية بالله مس كل سب فقري زلنا
ፍቅሪ ንክህሉ ድማ ምስ ኣምሓሮ ድዩ ምስ ተጋሩ ድዩ ምስ ኣፋር ድዩ ምስ ሱዳን ድዩ ምስ ኦሮሞ ድዩ ፍቅሪ ንክሰብክ ዘሕፍረኒ ይኮነን ፅምደ ኢለ ዘለኹ ፅምደ ናይ ሰላም እንተ ደይ ሰሪሑ ፅባሕ ንጎ ዘጣዓሰሉ ምክንያት የብለይ ንፍቅሪ ስለ ዝሰራሕኩ እቶም ንዑ ዘፍረሱ እዮም ክሓዝኑሉን ክጉህዩሉን ዘለዎም እምበር ኣነ ይኮንኩን ዝጉህየሉ ሕጂ እውን ኣነ ፅምዶ ክብል ከለኹ ነቲ ፅምዶ ንስለ ፅምዶ ኢለ ንሃገራውነተይ እውን ነቲ ሃገር ሓደጋ ዝእቱ ኣይፍቅድን እየ ተቃዋማይ ከለኹም ከምየ ነይረ ኣነ ሃገረይን ክብርታት ናተይን ባንዴራ ናይ ሃገረይን ዝጉሕፍ ሰብ ኣይነበርኩን ተቃዋማይ ከለኹ ባንዴራ ናይ ኤርትራ ተሓንጊጠ ዝኸይድ ነይረ ተዲኻኒ ክርዳእካ ዘለዎ ምቅዋም ማለት ፖለቲካ ንክዕረየ ዝቃወም ነይረ እምበር ሃገር ከፍርስ ኣይኮንኩን ዝቃወም ነይረ ስለዚ በዓል ንስኻ ኣብ ሚድያ ምምፃእኩም ንሕብረተሰብና ፀርፊ እዩ ፀርፊ ናይ ብሓቂ ካብዚ ኩሉ ሕብረተሰብና ብልሒ ዘለዎ ብኤአይ ዝተምሃረ ብቴክኖሎጂ ዝተምሃረ ብሕጊ ዝተምሃረ ብፖለቲክስ ዝተምሃረ ብቁጠባ ዝተምሃረ ብፋይናንስ ዝተምሃረ ከሎ ንስኻ ኣክንደይ ክፍሊ ጠጠው ኢልካ ትምህርቲ ዘይርዳዕኒ መፅሓፍ ኣንቢብካ ትፈልጥ ዲኻ ኣይትፈልጥን እውን ኣይፈልጥን ኣፍካ ክትከፍት ከለካ ግን I feel like you've never read a book so በዓል ንስኻ መፂኹም ነቲ ሶሻል ሚድያ ንዝተምሃረ ትምህርቲ ማለት ካብ ብልሒ ይኮነን ፃዕሪ እዩ ፅዒረ የበፂሐ እምበር ብልሒ ስለ ዘለኒ ይኮንኩን ካልኦት ኤርትራውያን ክበፅሑ ኩሉ እዮም ተፅዒሮም ስለዚ ንምሁር ዘቆናፅብ ሰብ ከማኻ ዕድል ኣይሂቦን ያነ ስለምንታይ ንበዓል ንዓኻ ዝሰምዑ ትምህርቲ ዋጋ የብሉን ክብሉ ስለ ዝኽእሉ በዓል ንስኻ ኣብ ቅድሚት ምህላውኩም ሸይም እዩ ነቲ ሕብረተሰብና but it is what it is ኣብ ሂወት ሓደ ግዜ ስቱፒድ ከለኻም ክትዕወት ትኽእል ኢኻ ስለምንታይ መቸም ብገለ መድረክ ኣብታ መፂኻ ኣለኻ ለሚሲ ክሳዕ ክንደይ ክትቅፅል ትኽእል በዚ ሕጂ ዘለኻ ሕጂ ኢኻ ክትረአ ኣብታ ባንዴራ ናይ ሃገርን ሃገራውነትን ተሓቢእካ ፅቡቅ ኬድካ ኢኻ ሕጂ ኤክስፖዝድ ኮይንካ ኣለኻ በዓልካ ፀጊብካ ወፂኻ ኣለኻ we will see ናበይ ገፅካ ክትከይድ ኢኻ በዚኣ ገይረ ክውድየ ምሳይ ክትገጥም ተፈቲንካ ግን ምስ ደንጎላ ምስ ሓደ ኮንክሪት ገዛ ኢኻ ትገጥም ዘለኻ ኮንክሪት ተረዲኻ ኣለኻ ንኮንክሪት ንሓደ ብካቶሽሩ ዝተሰርሐ ገዛ እንተ ሓሪምካዮ እንተ ሓሪምካም ኩሉ ይዝሕመካ ስለዚ ምሽ ኢኻ ትገጥም ዘለኻ ምሳይ ተገጢምካ you can have a big problem ነዛ ቪድዮ ገይሮማ ዘሎ ካልኦት እዮም ራብዓይ ክፍሊ ምስ ማስተርስ ዲግሪ ዘለዎ ገጢሙሎ ይብልካ ኣለዉ I didn't say that ነዛ ቪድዮ ሰሪሖም ሰብ እዮም ገይሮምልካ ብዙሕ ግዜ ሼር ስለ ዝገብሩለይ ኢኻ ድምለሰልካ ዘለኹ ድሕሪ ሕጂ ተደራቢሽካ ካላክን ብሓድሽ ከምኡ ከይትገብር ካልእ ነገር ከም ድሌትካ ክትዛረብ ኢኻ ኣይኖ ኮንተንት ናትካ ከምኡ ስለ ዝኾነ ስለዚ በዚኣ ገይረ ዓፂልካ ኣለኹ I think ንሎሚ እዚኣ ክትኣኽለካ ትኽእል እያ ዝብል እምነት ኣለኒ ኣነ እውን ድሕሪ ሕጂ ክምለሰካ እውን ኣይኮንኩን ምክንያቱ ትምን ድሕሪ ኢለካ ናብ ካልእ ዘየድሊ መኣዝን ከይትኸይድ እሞ ፀገም ከይገጥመካ ኢለ thank you very much ናይ ሎሚ ትሕዝቶ ኣብዚ ጉዳይ ላይ ግበሩ ሸር ግበሩ ናትኩም ትሕዝቶ ናትኩም ርእቶ ናትኩም ሓሳባት ድማ ገደፉ ምናልባት ኣበርቲ ዓቢለሉ ክኸውን ይኽእል ናብ ፐርሰናል ፀገም ክኸይድ ኣይደልን እየ ግን ደረትካ ምፍላጥ ድማ ፅቡቅ እናበልኩ ክዛዝመ Sabina